ግርም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታደሓን ዶ ኣለኹም? ከምቲ ልሙድ ካብ ሓበሻ ኤዱኬሽን መፂኩም ኣሎ ኣሕዋት። ኣይነው ደንጊና ኢና። መቕፃዕቲ እውን ይግባኣና እዩ፣ ደሓን ክንወስዶ ንኽእል ኢና፣ ፀገም ኣይኮነን። ያ ዳግማይ ከዓ መፂናኩም ኣለና። ሎሚ ከምቲ ኣብ እቲ ላዕሊ ትሪእዎ ዘለኹም ኣርእስትና ኣሕዋት፣ ስታክ ወይ ከዓ ሸር ወይ ከዓ ብርኪ መኣስ ክግዛእ ይከኣል? ሶ እዚ ብርኪ ኢልና ንፅውዖ ወይ ከዓ ስታክ ኢልና ንፅውዖ ወይ ከዓ ሸር ኢልና ንፅውዖ መኣስ ክግዛእ ይከኣል? ቨሪ ኢምፖርታንት ዝኾነት ታሽሚያ ፎሎው ክንገብራ ወይ ከዓ ክሳብ መወዳእታ ክንሰምዓ ደስ ይብለና ኣሕዋት። እንታይ እዩ፣ ኣይነው ናትካ ፋይናንሻል እሹ ኣሎ፣ ካልእ ኣሎ፣ ካልእ ኣሎ፣ ግን መኣስ ከ ክግዛእ ይኽእል? እስኪ ቴክኒካሊ ኣናላይዝ ክንገብሮ ኢና ብሓንሳብ ማለት እዩ። Alright, let's go, let's go my friend። ከምቲ ልሙድ ሸር ክንገብር ኖትና። በዚኣ ኸ ኣላትና ቸክ መግበሪ ኣላ እንደ ኣላ ነዛ ጉዳይ እትወድ። I like ከመይ ጌርካ ኢኻ ትፅሕፍ ትብል ኣሕዋት? እዚኣ ፒሮ እዚኣ ትጥቀመላ ኣነ። See, this is pen ማለት እንደገና እውን እዚኣ ኣይፓድ፣ ስሞል ኣይፓድ ንህትለ፣ just ንእሽተይ 500 ቅርሺ ሂበ ገዚኣ። So you can just commonly connect ክትገብራ ትኽእል ኢኻ፣ ክትፅሕፍ ትኽእል፣ ብኣ እውን ክትምህር ትኽእል ማለት ከም ደስ በለካ። ሕራይ፣ ምግዛእ ስታክ ኣሕዋት ቀሊል ነገር ኣይኮነን። ብጣዕሚ ናብዚ ንክትኣቱ ኣቐዲምካ፣ ፍሉጥ እዩ ኩልና ንገብሮ ዘለና፣ ኣቐዲምካ ብዝተመክሮኻ ክትመሃር ንእሽተይ ክትክእል ኣለካ። ስእልካ ኣይኮንካ ይገዝኡ ኣለዉ፣ መን ሽሙ ክገዝእ ርኤ፣ ገዝእ፣ ኖ፣ ስታክ፣ ሮቢንሁድ፣ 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 very known። በቃ ኣብዚ ሕጂ ተሪኢኻ፣ ኖ፣ ሮቢንሁድ እኮ ኣለና ኣነ ብለካ። How works? ከመይ እዩ? መኣስ ገዚእካዮ? እንታይ ይመስል? እንታይ ኢኻ ከ ተሰኪምካሉ ዘለኻ ኣብኡ? እንታይ ዓይነታት ስታክ ኢኻ ሒዝካ ዘለኻ? ኖ፣ ኮይንቤዝ ከምዚ። No, look my friend፣ እቲ ትገዝኦ ዘለኻ፣ I know እቶም ብሮከጅ ኣካውንት ኤቭሪዌር ኣለዉ። መጀመርያ ንሳቶም ውሑሳት ድዮም? ጋረንትድ ድዮም? ኢንሹርድ ድዮም? ሕጋውያን ድዮም? ኩልና ርኢና ኢና ኣብ ዝሓለፈ ሰምዑ ነርኩም ክሳብ 2 ሚሊዮን 3 ሚሊዮን ይኹን ናይ ሓበሻ ገንዘባት ብሰይጠቅም ሉዝ ዝተገብረ ማለት እዩ። So ነዚ ኩሉ ክንግንዝቦ ክንክእል ኣለና። መጀመርያ ፋይናንሻል ኤዱኬሽን ክህልወና ኣለዎ ኣሕዋት። ቤዚክ ማስተር ኣይኮነን፣ ዲግሪ ኣይኮነን፣ ዋላ እውን ዓመታት ኣይኮነን። ፋይናንሻል ኤዱኬሽን መሰረታዊ እንታይ እዩ? ንባዕሉ ሲ ኣበይ ናይ ብሮከጅ ኣካውንት ትጥቀም? እንታይ ዓይነት ኣካውንት ኣበይ ኢኻ ትኸፍት? ንባዕሉ ንባዕለንስ ኣበይ ከም ትኸፍት፣ ኣበይ ኣብ ኢኻ እቲ ናይ ኢንቨስትመንትኻ ትገብሮ እውን ምፍላጥ የድሊ። ሃይፐር ዶ ካልእ ዶ ካልእ እንዳበለ መዓት እዩ ዝመፅእ። መዓት እዮም ብናትኩም በቲ ስፔሻሊ ሎሚ ብቴሌፎን ብኢሜል ይሰዱልኩም። ስታፕ፣ ጀስት ስታፕ። ኩሉ ሻዕ እቲ ትገብሮ ንስኻ ሕጋዊ ኮይኑ መንግስቲ ዝፈልጦ፣ እቲ ዘለኻዮ ዓዲ ዝፈልጦ፣ እቲ ትነብረሉ ዓዲ ዘለኻ ማለት እዩ። ኣብ ነፍሲ ወከፍ ዓድኹም ነናይ ባዕልኩም ብሮከጅ ኣካውንት ኣለኩም፣ ኣካውንት ማለት እዩ፣ እቲ ኢንቨስት ምግበሪ። ሶ ሕጋውን ዘይሕጋውን ክትፈልይዎ ኣለኩም መጀመርያ። ስለዚ ንክንገዝእ ከለና ዝኾነ ስትራተጂ ኣለና። ነፍሲ ወከፍ ነናይ ባዕሉ ስትራተጂ ኣለዎ፣ ነናይ ባዕሉ ሜላ ኣጋዛዝ ኣለዎ። እዚ ከዓ ምስ ናትካ ፋይናንሻል ጎል ዝምልከት እዩ ማለት እዩ። ሶ ቁፅሪ ሓደ፣ ቁፅሪ ሓደ ንስኻ ናብ ስታክ ክትኣቱ እንድሕር ትሓስብ ኣለኻ፣ ከም ወይ ዝበልናዮ ናምበር ዋን ኤዱኬሽን ኢና ኢልና። ቁፅሪ ክልተ ክንብላ ኢና ዘን ኤዱኬሽን፣ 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 ቤዚክ ኤዱኬሽን ከድልየካ ኣለዎ። ቁፅሪ ክልተ ክንገብራ ኢና ኣሕዋት እዚኣ። ናምበር ቱ ፋይናንሻል ሬድነስ፣ ምድላዋት ናይ ፋይናንሻል። ብፋይናንስ ከድልው ድኻ? ዋ፣ ብፋይናንስ ክብል ከለኹ እኮ ንስኻ እዳዝሚን 1 ሚሊዮን ዶላር ክህልወካ ኣለዎ ማለት ኣይኮነን። ንስኻ ክትገዝእ ወላ 100 ቅርሺ ኢኻ ክትጅምር ትኽእል። ወላ እውን እኮ ብ1 ቅርሺ እውን ከሎ በዓል ዌብልስ ካልእ ካልእ እንድሕር ከፊትካ ብ1 ቅርሺ ጌርካ ሲ ፍሪ ኣለካ። ኣርባዕተ ሸር፣ ሓሙሽተ ሸር ካልእ ካልእ ክትከፍት ትኽእል ኢኻ ኣብ USA። So you don't have to be million. You don't have to 100,000. You don't have 10,000. You don't have to 1,000 ቅርሺ ክህልወካ ኣለዎ ማለት ኣይኮነን። ፋይናንሻል ንስኻ ድልው ድኻ መጀመርያ? ፋይናንሻል ድልው ድኻ? ሓደ ኤዱኬሽናል ከ ድልው ድኻ ንስኻ? እንታይ ኢኻ ትገብር ዘለኻ? እንታይ ዓይነት ስታክ ኢንቨስትመንት እዩ ንዓኻ ዘድልየካ? መጀመርያ ፋይናንሻል ክንብል ከለና እቲ ፋንዳሜንታል ዝበሃል ናትካ፣ እቲ ፋውንዴሽን ናትካ፣ እቲ መሰረት ኣለካ ዶ? ንኣብነት ኢመርጀንሲ ፋንድ ኣለካ ዶ? ኢመርጀንሲ ፋንድ ኣለካ ዶ ክብል ከለኹ፣ ለሰይ ንስኻ ሲንግል ኩን። ኦራይት፣ ሎማዓንቲ ምስ እንዳምፃኹ ኢኹም። I have my younger brother፣ ንእሽተይ ዝነኣሰ ሓወይ ኣለኒ። So እታ ቸክ ወሲድዋስ ኩላ ኮፒ ገይሩስ ናብ ኢንቨስት ናብ ስታክ ይገብራ ግልብጣ ከሎ። ምክንያቱ he's 23 years old, he don't have any ተሸግሮ ኣይኮነን ንሱ። ምክንያቱ ኢመርጀንሲ ፋንድ እውን ኣየድልዮን ንሱ። ወዲ 23 ዓመት እዩ። Whatever happen ኮይኑ ንሱ ዝርኢ ዝነብር ሽግር የብሉ። ንኣብነት ይዛረብ ዘለኹ፣ ንስኻ ወዲ 23 ዓመት እንድሕር ኮንካ፣ ወዲ 22 ዓመት እንድሕር ኮንካ፣ ቆልዑ ተዘይብልካ፣ ናተይ በቃ ገዛ ኣሎ፣ ሞርገጅ ኣሎ፣ መኪና ኣሎ፣ ስድራ ቤት ኣሎ፣ ኮታስ ኩሉ ሓላፍነት ዘይብልካ እንድሕር ኮንካ፣ you don't need even emergency fund እውን ኣየድልየካን ማለት እዩ። ቴክኒካሊ ፋይናንስ ወይ ኣይኮንኩን ዝዛረብ ዘለኹ፣ እዚ ሓበሻ ወይ እየ ዝዛረብ ዘለኹ። እዚ ንእሽተይ ሓወይ ንኣብነት ገለ ነገር what happen እንድሕር ኮይኑስ we are ናብ ሓዊ ክኸይድ ይኽእል፣ ናበይኡ ክኸይድ ይኽእል፣ ናብ ገልኡ ክኸይድ ይኽእል፣ ክፅጋዕ ይኽእል ማለት እዩ። ሕጂ ንስኻ ከዓ ኣብቲ ዕድመ እሱ እንድሕር ኣሊኻ you have to take that action, the biggest risk ኢኻ ሽዓ ክትወስዳ ትኽእል። ምክንያቱ ኮምፓውንድ ኢንተረስት ዝበሃል ኣሕዋት፣ ኮምፓውንድ ኢንተረስት ዝበሃል ኮምፓውንድ ናይ ግዜ ወሳንነት ዘለካ። The more ኣቐዲምካ ኢንቨስት ምስ ገበርካ፣ እንዳዓበኻ ምስ ከድካ፣ ግዜ እንዳኸደ ኮምፓውንድ ይኸድ፣ እንዳዓበየ እቲ ኢንቨስትመንትኻ እንዳበለፀ እዩ ዝበለፀ። ኮምፓውንድ ኢንቨስትመንት ኣለካ፣ ኮምፓውንድ ኤዱኬሽን ንባዕሉ ኣለካ። ንባዕሉ እኮ እቲ መጀመርያ ወዲ 20 ገለ ዓመት ክትመሃር ከለኻ፣ ክትጅምሮ ከለኻ፣ ነቲ ለክቸር ነቲ ፋይናንስ ንብሎ በብንእሽተይ፣ በብሓደ መፅሓፍ ንወርሒ፣ በቢ like ሓደ መፅሓፍ ንክልተ ወርሒ እንዳበልካ፣ እንዳኣከብካ እንዳኣከብካ እንዳኸድካ እንዳዓበኻ ምስ ከድካ፣ ንብሱ እቲ ፍልጠትካ እውን ኮምፓውንድ እንዳገበረ እዩ ዝኸይድ፣ እንዳዓበየ ኢኻ ትዓቢ። ስለዚ እቲ ፋውንዴሽን ናትካ፣ ናብታ ርእስተይ ክምለስ፣ እቲ ፋውንዴሽን ናትካ ዝበሃል መጀመርያ ኢመርጀንሲ ፋንድ ኣለካ ድዩ? ኢመርጀንሲ ፋንድ ኣለካ ድዩ ክብል ከለኹ ግን ንስኻ ወዲ 21 ዓመት ከንስኻ፣ ደስ በለ ወዲ 40 ገለን ዓመት ከንሱ፣ ደስ በለ ሓላፍነት ኣለዎ፣ ቆልዑ ኣለዎ፣ ስድራ ኣለዎ፣ ገዛ ኣለዎ፣ መኪና ኣለዎ፣ ሞርጌጅ ኣለዎ፣ ኮታስ መዓት ኣለዎ። ደስ በለ ኢመርጀንሲ ፋንድ ክህልዎ ኣለዎ። ካብ 6 ወርሒ ክሳብ 12 ወርሒ ዝኾነ ነገር ካብ ስርሑ እንተተሰጒጉ ወይ እቲ ዝነብሮ እቲ ዝኾነ ካምፓኒ ብሬክ ኣውት እንድሕር ገይሩ ወይ ሓደ መኪንኡ እንድሕር ጠጠው ኢላ፣ ኮታስ ሓድሽ ነገር እንድሕር ኣጋጢሞ። እቲ ወዲ 21 ዓመት ግን ላይክ እንታይ ክገብር ማዕሮ ሓላፍነት እንተልይዎ ኮይኑ፣ ሓላፍነት ተዘይብሉ ግን he is the guy ready to go። ኩሉ ዘለዎ ገንዘብ የእትዎ ማለት ኣይኮንኩ ዘለኹ። Just every money he has it, he have to invest። ምክንያቱ money grows ብኢንቨስት። ቸንጅ ለውጢ ደሊኻ፣ ለውጢ እኮ ብደሞዝ ስለተኸፈልካ ኣይኮነን ዶ ለውጢ ዝመፅእ? No, nothing። ወላ 100,000 እቱ፣ ወላ 200,000 ኣብ ዓመት እንደእቱ። So the money ለውጢ ትበሃል እታ ገንዘብካ እንታይ እታ ናይ ለውጢ ትበሃል? Let me concept እታ ናይ ለውጢ ትበሃል ወይ ከዓ እታ ናይ ሃብቲ ትበሃል ወይ ከዓ እታ ናይ ገንዘብ ኣላ ትበሃል። No፣ ደሞዝ ስለተኸፈልካ ኣይኮነን። ወላ 200,000 ስለ ዘእተኻ ኣብ ወርሒ ኣይኮነን። ላይክ ኢንጂነር ክትከውን ትኽእል ኢኻ፣ ካልእ ክትከውን ትኽእል ኢኻ፣ ኣብ ዓመት፣ ሶሪ፣ ኣብ ዓመት ኣይኮነን። No፣ ንሱ ኣይኮነን። Whatever ስፐንድ ዝገበርካዮ ገንዘብ ናብዚ ወፃኢ ዝገበርካዮ፣ እዚ ስፐንድ ዝገበርካዮ ንኻልኦት ሰባት ኢኻ ተህብትም ዘለኻ። ማለት ሞርገጅ ዋላ ተኸፊትካ ነተን ባንክ ተህብትም ኣለኻ። ናይ መኪና ዝኽፈል ተሊካስ ነተን ባንክ፣ ኣስቤዛ ተገዚእካስ ነቶም እንዳ ኣስቤዛ። እሱ ሴቭ ዝገበርካዮ ከዓ ናትካ ኢመርጀንሲ ላይን። እቱ ኢንቨስት ዝገበርካዮ ገንዘብ እዩ ለውጢ ዘምፃልካ ንዓኻ። No matter what፣ ወላ 200,000 ኣታዊ እንተሊካ፣ ኦልሞስት ናይ 200,000 ታክስ ብራኬትካ ኣብዚ ላይክ ልዕሊ 24 ፐርሰንት ክኸውን፣ ልዕሊ 24 ፐርሰንት ክኸውን እዩ። ክንደይ ክትከፍል ኢኻ መሰልካ? 48,000 ኣኮርዲንግ USA፣ 48,000 ኣን ኣቨሬጅ ታክስ ትኸፍል ኣለኻ። እዚ ፌደራል እየ ዝዛረብ ዘለኹ። If you add ናይ ስቴት and then city, it's gonna be more than that. So ኔት ናባኻ ትመፅእ ክንደይ? 150,000 ኣን ኣቨሬጅ ኣይክመፅእን እዩ። እቲ ከዓ በሉ ዳርጋ ናብ 120,000 ኣከባቢ ክመፃካ እዩ። ናይ ገለ ናይ ገለ ክወፅእ እዩ ማለት ሜዲኬር whatever። So እዚ ተቆሪፁ መፂካ ንዓኻ፣ እቲ ንስኻ ለውጢ ዘምፃልካ ገንዘብ ግን ሚስ እንተጌርካዮ፣ እቲ ኢንቨስት ዝበሃል 200,000 ኣእቲኻ ኣብ ዓመትሲ ንኻልኦት ሰባት ጥራሕ ኢኻ ተህብትም ዘለኻ፣ ንባዕልኻ ለውጢ ኣይተርእን ዘለኻ። ስለዚ ምድለዋት ናይ ፋይናንስ ቁፅሪ ሓደ እዩ ይብለና ኣሎ። ካልእ ነጥቢ እዚኣ ኣላ፣ ማነጅ ደብት ክህልወካ ኣሎ። ዕዳ፣ ለሰይ ማነጅ ደብት ክብል ከሎ ንኣብነት ገዛ ይሃልወካ ሞርገጅ። ኦኬ፣ ገዛ ኣለካ፣ እዛ ሞርገጅ እዚኣ ኣለዋ። ኣነ ኢንተረስታት 9 ፐርሰንት ይኸፍለላ እንድሕር ኮይነ ሞርገጅ፣ በዚ ከዓ ያ መምህር ደስ በለ ኢንቨስት ይብል ነይሩ፣ ኢንቨስት ግበር ኢልና ከዓ በዚ ከዓ እንድሕር ገንዘብ ንኢንቨስት 20% ናይ ሳላሪኻ ተዳሉ እንድሕር ኮንካ፣ no, no, ትጋገ ኣለኻ። ምክንያቱ ፐርሰናል ፋይናንስ ወስድላ ኣይደልን። ምክንያቱ እቲ manageable debt level ናትካ ንስኻ እታ ዘለሃካ ገዛ ድያ፣ መኪና ድያ፣ ዋላስ ክረዲት ካርድ እዩ፣ ሃይ ኢንተረስት ኢኻ ትኸፍለላ ዘለኻ ንዓኻ። You have to save this. ንስኻ ራይት ታይም ኢንቨስት ኮንካ ክትገብር ዘለኻ። ክሳብ 9%፣ ኣን ኣቨሬጅ 10% ሞርገጅ እንድሕር ኣለካ ኮይኑ ኢንቨስትመንት ኣየድልየካን እዩ ብሰዓት እዚ። ነዚ ፔይድ ኦፍ ግበሮ። ምክንያቱ ኢንቨስት ጌርካዮ ክመፅእ ዝኽእል ገንዘብ ከምኡ እዩ። እንታይ ደኣ ኢንስተድ ኦፍ ንስኻ ኣብ ኢንቨስት ትገብሮ ነዚ ሴቭ ክትገብሮ ክትክእል ኣለካ። ክረዲት ካርድ ተልዩካ፣ ደብት ዕዳ ተልዩካ፣ ካልእ ካልእ ተልዩካ፣ እቲ ናትካ ሌቨል ኦፍ ዕዳ ሲ ማኔጀብል ክኸውን ኣሎ፣ ማኔጅ ክኸውን ኣሎ። ሲምፕል። ኦ ኖ፣ እዛ ገዛ እዚኣ ግን let's say እንድሕር 6%፣ 7% ካብኡ ታሕቲ ተኮይና ግን just don't worry about it. You good. Are you handle ትገብራ ኢኻ፣ ማኔጅ ትገብራ ኢኻ? You good, my friend. You're good. ምክንያቱ ማኔጅ እንድሕር ትገብራ ኮንካ፣ 7% ማኔጅ ትኸፍል እንድሕር ኮንካ፣ no, you have to invest. ምክንያቱ ካብቲ ናትካ ኢንቨስትመንት ኣን ኣቨሬጅ ካብ 11 ክሳብ 15% ክትረክብ ትኽእል ኢኻ ተመላሲ። Then 11 ዋላ ተረኺብካ ናትካ ትኸፍሎ ዕዳ 7% ድሕር ኣልዩ፣ ኦኬ፣ 11 ዝጎሎ 7፣ 4% ከሲብካ ኣለኻ። Your money works for that. ካልኣይ ነገርካ you build that things. Your brain is gonna be, I am investor. I start investing. ነብስኻ ክለምዶ እዩ። ኤዱኬሽን ከዓ ክትመሃር ኢኻ ሽዑ። እቲ ኮምፓውንድ ኤዱኬሽን ዝበልና፣ it's not only compound money, the education also compound እዩ። ክተፅንዕ ኢኻ፣ ናይታ ካምፓኒ ዳታ ክትርኢ ኢኻ፣ ካልእ ካልእ ከተንብብ ኢኻ። So your brain also grow ገብር ኣሎ። So manageable debt ክኸውን ኣሎ እንድሕር ኢንቨስት ትገብር ኮንካ። So ኣሕዋት፣ invest the money you can afford ማለት ንስኻ ዓቕምኻ ዝኾነ። ኣነስ ኢንቨስትመንት ፅቡቕ ይብል ነይሮም፣ ኩሎም ኮይኑ ይምህሩ ኣለዉ፣ ኢንቨስትመንት ፅቡቕ እዩ ክብሉ ኣለዉ። ኖ፣ ዘለካ ገንዘብ ኣይትወጠ፣ ተጠንቀቕ። እቲ ኢንቨስት ትገብሮ ሜይቢ ንሱ እውን ክትስእኖ ትኽእል ኢኻ እንድሕር ፅቡቕ ስትራተጂ ተዘይብልካ፣ ወይ እውን እንታይ ዓይነት ካምፓኒታት ትገዝእ እንድሕር ዘይትፈልጥ ኮንካ። Whatever፣ ዋላ 100,000 ሃሉ ኣብ ናይ ኢንቨስትመንት ናትካ፣ you can be zero. It's a risk. So you have to understand what to do and then invest afford፣ ዓቕምኻ ዝኾነ፣ ሌቨል ናትካ ዝኾነ ክትገብሮ ትኽእል ኢንቨስት ግበር፣ ኤክስተንድ ትግበር። ንኣብነት ኣብ USA ማርጂናል ትበሃል ኣሎ ኣሕዋት፣ ሎን ወሲድካስ ኢንቨስት ክትገብሮ ትኽእል። ኖ፣ ተጠንቀቕ፣ ረኣዮ። ስለዚ ፋይናንሻል ሬድነስ ናትካ ምድላዋትካ ከመይ። ካልኣይ፣ ሳልሳይ፣ by the way፣ ሳልሳይ ነጥቢ፣ ጎልካ እንታይ እዩ? ዕላማኻ እንታይ እዩ? So ንስኻ እንድሕር ኖ ደስ በለ ኣነ እታ ሌቨል ኦፍ ግራፍ እዚኣ ፃፍ፣ እዚ P ኢልና ንፅሕፈሉ፣ እዚ Q ማለት እዩ። እዚ ፕራይስ እዩ፣ እዚ ከዓ ኳንቲቲ ማለት እዩ። ናትካ ሌቨል ናይ ሎንግ ተርም እንድሕር ኮይኑ ስታክ ማርኬት ናይ ግድን እዩ ከምዚ ዝብል ኣሕዋት። ቡም። ግን ስትሬት እታ ስሎፕ እንድሕር ስኢልኩማ ላዕሊ ኣፋ ጥራሕ ትኸይድ። It's not gonna be zero. ናብዚ እንድሕር ትምለስ ኣላ፣ ናብዚ ታሕቲ ኳንቲቲ እንድሕር ተመሊሳ ኮይና፣ ዋ፣ there is something not right ኣብታ ካምፓኒ ገዚእካ ዘለኻ። So you didn't like ተመሪፅካ ዘለኻ ካምፓኒ ኖ ጥዒት ይኮነትን። So ኩሉ ሻዕ ሓበሻ ኤዱኬሽን ሪኮመንድ ዝገብር ሃየር ማርኬት ካፕ ዘለዎን ካምፓኒታት፣ let's say ኣፕል፣ ቴስላ፣ ማይክሮሶፍት፣ ንኣብነት ኤንቪድያ፣ ኣብነት እየ ዘቅርብ ዘለኹ፣ ሜታ ወይ ፌስቡክ። ETF ከዓ እንድሕር ኮንካ ቬንጋርድ፣ S&P ኢንዴክስ፣ QQ፣ ኮላስ እተን ሃይ ማርኬት ካፕ ዘለወን ንሰን እንድሕር ጠፊአን ኮይነን ትብለኒ እንድሕር ኮንካ፣ ንሰን ባንክራፕሲ ገብራ ኣለዋ እንድሕር ትብለኒ ኮንካ፣ ናይ ቁጠባ ናይ ኣሜሪካ ጠፊኡ ኣሎ። ሲምፕል። ቁጠባ ናይ ኣሜሪካ ምጥፋእ ከዓ the whole world ኣብ ብልሽት ይኣቱ ኣሎ ማለት እዩ። ስለዚ ተን ሃይ ዘለዎን ማርኬት ካፕ እንድሕር ገዚእካ ተርም ተምሃር፣ ሽዑ ፍለጥ፣ ቀፅል። ሽዑ ናብተን ሪስክ ክትከይድ ኢኻ፣ ናብተን ፔኒ ስታክ ክትከይድ ኢኻ፣ ናብተን ሎወር ካፕ ዘለዎን ክትከይድ ትኽእል ኢኻ። 5 ሚልዮን፣ 5 ቢልዮን ዘለዎን ካፕ ዓቕሚ ዘለዎን ናብአን ክትከይድ ኢኻ። So ናውለጅ ኣለካ፣ ፍልጠት ክህልወካ እዩ። ተማሂርካ ኣለካ ኣብዚ። ምክንያቱ እዚአን ስሎው ግሮዝ ሙቭ ዝገብራ እየን ማለት እዩ። Not that fast. ናብተን ፔኒ ስታክ እንድሕር መፂኻ ግን they might give you like 30% ክብካ ክእል፣ ንኣብነት sometimes ኣብ ወርሒ፣ ኣብ ሰሙን፣ ኣብ ገለ ኣብ ክኸዳ ክእለን፣ then can down ከዓ ክኸዳ ክእለን። You gotta be smart። ነታ ንእሳ ክትፈልጥ ኣለካ፣ መዓስኻ ትኣቱ መዓስኻ ትወፅእ ማለት እዩ። So long term ዝኾነ ጎል ተሊካ ሃይ ማርኬት ካፕ ዘለወን ካምፓኒታት እንድሕር ገዚእካ just steady ዝኾነ every week እንድሕር ኢንቨስት ትገብር ነርካ ዋላ ሰሙናዊ 100 ቅርሺ ዘይከውን ዓቕምኻ just ዓቕምኻ simple እንድሕር ንስኻ regular invest ትገብር ኮልካ this word regular invest strategy እንድሕር ኣሊካ እቲ dollar cost average ዝበሃል effective እዩ ንዓኻ። ካብዛ ናይ ሎማዓንቲ ክላስ ካብዛ ሕጂ ዝብላ እዚኣ ነጥቢ እዚኣ ሒዝኩም ዋላ እንተኸይድኩም ከማን ፅብቕቲ እያ። እዚኣ ትሪኦ ዘለዎም dollar cost average ዝበሃል እንታይ እዩ? Let's say ተስላ ክነምፃ ኢና ኣሕዋት። Oh yeah, ሎማዓንቲ 100 ቅርሺ ኣብ ሰሙን ንስኻ ሸር ትገዝእ ንበሎ ተስላ በሎ at least minimum ካብ 8 ክሳብ 10 ካምፓኒ hold ግበር። ካብኡ ንላዕሊ እንተዘይገበርካ ተመራፂ፣ እንተጌርካ that's okay። Personal finance ውስጥ ላይ ኣይደልኒ። So ናብዚ ከይደን ንኣብነት ሎሚ ኢንቨስት ገበርካ 100 ቅርሺ፣ ኩሉ ሻዕ 100 ቅርሺ ዝገብርካ፣ ሎሚ ንኣብነት ንሓንቲ ሸር ብ50 ቅርሺ ገዚእካ ኣለኻ። ዝመፅእ ሰሙን ንሓንቲ ሸር ብ70 ገዚእካ ክትኮን ትኽእልካ። Then ድሕሪኡ ዝመፅእ ከዓ ብ40 ክትረኽባ ትኽእልካ። So እዚ ኩሉ add ኮይኑ ናበይ ናብታ dollar cost average ክመፅእ። እዚ ኩሉ add ኮይኑ ንኣብነት 160 ኣሎ። እዚ 50፣ 70፣ ብ40 ንሓንቲ ሸር እያ፣ ብሓንቲ ሸር ንሓንቲ ሸር ንሓንቲ ሸር ክንደይ ሸር ገዚእካ ኣለካ? ሰለስተ ሸር። So እዚ 160 እንድሕር መቒልካዮ ንሰለስተ ነተን ገዚእካየን ዘለካ ሸር ክንደይ ክመፅእ ይኽእል ኣሕዋት? ሕጂ እንታይ ኢና ንገብር ዘለና ሕና? እቲ dollar cost average 160 divide ሰለስተ እንድሕር ኮይኑ 53፣ 53 ዶላርስ ነጥቢ 33 ሳንቲም። ንስኻሲ በቲ ስቕ ኢልካ steady regular ዳርጋ ሰሙናዊ፣ መዓልታዊ እንተበልኩም ምግናን ካይከውን፣ ሰሙናዊ normally ሰሙናዊ ኢንቨስት ገብራ እታ 100 ቅርሺ 100 ቅርሺ ሲ እታ ትገዝኣ ሸርስ on average እቲ medium ዝኾነ ወይ ከዓ lower cost ኢኻ ትገዝኣ። ረእያ፣ ብ50 ገዚእካ ነርካ፣ ብ70 ገዚእካ ነርካ፣ ብ40 ገዚእካ ነርካ፣ average ሸር ናትካ 53 ቅርሺ ንሓንቲ ሸር ገዚእካ። So እቲ dollar cost average then እንዳ ዓበያ ንሰን ከዓ ዓበያ። So ናይ long term investor እንድሕር ኮንካ፣ እተን high market cap እንድሕር ኮይነን፣ ዋላ ናተን volatility ይሃሉ፣ ኣብ ይኹና down ይኹና፣ just forget it, buy only, just buy, boom, like buy only። ንስኻ buy ኢኻ። ናይ 10 ዓመት ናይ 20 ዓመት ተመክሮ ጥራሕ እዩ ዘለካ። According ወረን ባፈት እንታይ ኢሉ? ን10 ዓመት እንድሕር ኢንቨስት ዘይትገብር ኮንካ ኣብ stock, don't even think for 1 minute ዝብለካ። 10 years እንድሕር ኢንቨስት ፕላን ዘይብልካ ኮይኑስ don't even think for 1 minute. That's the money works. ወዲ 16 ዓመት ኮይኑ ጀሚሩ እሱ፣ ወዲ 58 ወዲ 59 እዩ billionaires ተቐይሩ ማለት እዩ። ክንደይ ዓመት ወሲዱልና? So you have to think long term investment እንድሕር ኮይኑ the word dollar cost average ከዓ average ትገዝኦ ኩሉ ሻዕ ታሕቲ ኢኻ ትገዝኦ ዘለኻ። That is the plan ማለት። So long term investor እንድሕር ኮንካ don't worry, boom, just make sure what to buy. Steady ዝኾና ካምፓኒ፣ ዓበይቲ ዝኾና ካምፓኒ፣ normal ኣገደስ ዝኾና ካምፓኒ ጥራይ ክትገዝእ ክትክእል ኣለካ ማለት እዩ። Alright, market condition የጋጥም እዩ ኣሕዋት። So market condition ክንብል ከለና yeah ከም ወይ ዝበልና እንታይ ኣሎ ናይቲ ማርኬት up ኣሎ down ኣሎ፣ up ኣሎ down ኣሎ፣ up ኣሎ down ኣሎ። So እስኻ time ክትገብሮ የብልካን፣ time ክትገብሮ እውን ዓቕሚ የብልካን። No, yeah ደስ በለ PPE፣ yeah PPI እኮ ፅባሕ እዩ፣ CPE እኮ ፅባሕ እዩ፣ whatever ድሕሪ ፅባሕ እዩ፣ ወራ CPI እኮ ፅባሕ እዩ። Like ማርኬት ዝመፅእ ናህና ዳታ inflation ናይ ቁጠባ ናይ ገለ እኮ ፅባሕ እዩ፣ ድሕሪ ፅባሕ እዩ፣ ከምዚ እኮ ከምዚ እኮ ኢልካ መፅናዕቲ ትገብር። If you are trader, yes, you need this all. If you are a long term investor, no, you don't need this worry about it. Just simple buy, just buy. So oh no, ኣብዚ ኮለና ክንገዝእ ዋል maybe who knows። ንስኻ long term investor እኳ ኢኻ። ኣበይ ኢኻ ትገዝእ እኮ? ዋላ ኣብዚ ክትገዝእ ትኽእል ኢኻ፣ ኣብዚ ክትገዝእ ትኽእል ኢኻ፣ ኣብዚ ክትገዝእ ትኽእል ኢኻ። Just you are a long term investor ማለት። So መፅናዕቲ ጌርካ let's say ቁሩብ ገንዘብ ኣለካ፣ oh yeah ተቐመጠ ገንዘብ ኣነ ስቕ ኢለን ኮፍ ኢለን ኣለዋ 10,000 ዶላር ክትብል ትኽእል ኢኻ። ነቲ ናትካ portfolio ክትውስኸሉ ትኽእል ኢኻ። ኦኬ፣ then ሕጂ ንኣብነት ኣብዛ ዘለና ሰዓት ተስላ ተዘይተጋግየ ናብ 239 ወሪዳ ኣላ። ዕለት 24 ናታ ኤርኒንግ ክመፅእ እዩ። ኣብ ናይ ኤርኒንግ ደይ ዝመፅእ ፅቡቅ ተስፋ ኣለና፣ ፅቡቅ ውፅኢት ኣሎ። ና 239 ኪብ ኣይትገብራን እያ እንድሕር እቲ ናህና ኤርኒንግ፣ እቲ ዝመፅእ ዘሎ ኤርኒንግ ዕለት 23፣ is that Tuesday፣ እንድሕር ፅቡቅ ኮይኑ። So ክትገዛእ ደሊኻ ሕጂ you can buy now። For sure ኣብ ክትከውን እያ። As long as እቲ ናትካ እታ ኤርኒንግ ንብላ፣ እቲ ፋይናንሻል ንረኽቦ ንሽዑ ዕለት 24 ፅቡቅ ሪፖርት ክንረክብ ምዃንና ስታዲ ክትገብር ክትክእል ኣለካ። I know margin is good and then we will have revenue is good፣ ተስፋ ኣለና ማለት እዩ። So እቲ 10,000 እንድሕር ኣሊሃካ፣ then ሽዑ እታ ኮፍ ዝበለት ኣብዚ ሕጂ ኣስተባህል ኣቢልካ more share ግዝእ ከተብል ትኽእል ኢኻ። Let that money grow ማለት እዩ። እቲ ማርኬት ኮንዲሽን ነዚ ይጠቕመካ ማለት እዩ። So ካልእ ግን just simple buyer ክትከውን ክትክእል ኣለካ። Simple buyer ክትከውን ኣለካ። ግዜ ኣይትምረፅ። ካልእ ካምፓኒ ፋንዳሜንታልስ ኣገዳሲ ኣሕዋት። ፋንዳሜንታል ማለት ናይ ካምፓኒ ኣብዚ ሰለስተ ነገር ኢና ኣብቲ ንምህሮ ክላስ ብጣዕሚ ኢና ነዚ ንምህሮ። ባላንስ ሺት፣ ኢንካም ስቴትመንት and cash flow። እዚ ሰለስቲኡ ክትፈልጦ ኣለካ። በቃ እዚ ካምፓኒ ፋንዳሜንታልስ እዚ ሰለስቲኡ ኣብ ኤርኒንግ ክመፅእ ኢና፣ ሰሉስ ክነምፅእ ኢና ናይ ተስላ ማለት እዩ። ክትሪእዎ ኣሕዋት ክንመሃር ኢና። እዚ ሰለስቲኡ ነገር ክትፈልጦ ክትክእል ኣለካ። እዚ ሰለስቲኡ እንድሕር ዘይትፈልጦ ኮንካ፣ now why do you invest in Tesla? ዋ፣ ተስላ እኮ ንኣብነት ንፅበ ዘለና ሕጂ 21 ቢልዮን ኣብ ዝሓለፈ Q1 ገይራ ኣላ። ኦኬ፣ 21 ቢልዮን ሬቨኒ ገይራ ኣላ፣ ኣታዊ ገይራ ኣላ። ኦኬ፣ ኣብ Q2 we want more than that። ካብኡ ንላዕሊ ክትከውን ኣለዋ። ወላ ካብ 21 ቢልዮን ንታሕቲ ኮይና ናብ 20 ወሪዳ፣ ናብ 19 ቢልዮን ወሪዳ። So ባላንስ ሺት ኢና ነንብብ ዘለና ኣብዚ። So what's going on? ኢንካም ስቴትመንት ኢና ነንብብ ዘለና። So what's going on? ካሽ ፍሎ ክንርኢ ኢና። ኔጌቲቭ ካሽ ፍሎ ክብለካ ኸሊ። What's going on? ክንደይ ከ ካሽ ኣለዎ ኣብ ሃንድ? What's going on? ነዚ ኩሉ ነገር መፅናዕቲ የድልየካ። ከተፅንዓ ኢኻ ነታ ካምፓኒ እንታይ ደኣ ትኸውን ኣላ ማለት እዩ። እዚኦም ሓበሻ ኤዱኬሽን ብፅቡቅ ጌርና ንምህሮም ኢና። እቲ ቤዚክ ኣገዳሲ ገዳሲ ንምህሮ ኢና ኣሕዋት፣ እቲ ላይት ዝኾነ። ስለዚ እታ ካምፓኒ ሲ እንታይ ደኣ ኣላ ኮይና ናብኡ ትወርድ ዘላ? So እዚ ከዓ ኣዝዩ መፅናዕቲ ዘድልዮ እዩ። So ኩሉ ሻዕ ስትሮንግ ዝኾነ ፋንዳሜንታል ዘለዋ ናይታ ካምፓኒ ብዝተኻእለ መጠን ኢንቨስት ክትገብር ኣለካ። That means solid revenue ዘለዋ and earning growth ዝገብር፣ good management ዘርእዩ፣ እቶም ተወዳደርቲ እውን ኣድቫንቴጅ ዝረኽበሉ፣ healthy balance sheet, that is the healthy balance sheet, that's number one. ኦ፣ መን እዩ ኤላን ማስክ? ክንደይ ረቨኒ ኣለዋ? ኦላ ልዕሊ 20፣ ዝሓለፈ 21 ቢልዮን ነይርዋ፣ ሕጂ ከዓ ዝመፅእ 22 ቢልዮን ክኸውን ይኽእል። That's it, it's growth፣ ወሲኻ ኣላ። ኦኬ፣ ካልእ ያ ባላንስ ሺታ ከምዚ ይመስል። ኦኬ፣ ካሽ ነይርዋ፣ maybe ዝሓለፈ 16 ካሽ ኦን ሃንድ ነይርዋ፣ ሕጂ ከዓ ከባቢ 17 ካሽ ኣለዋ። ኦ፣ ካሽ ፍሎ ክንደይ ኣለዋ? ንኣብነት ኣብ ዝሓለፈ ኔጌቲቭ 2 ቢልዮን ነይራ፣ ኦ፣ ሕጂ ፖዚቲቭ እምበር መፅያ። That's the thing you can understand. This is simple term እዩ እዚ ኣሕዋት፣ ከምዚ ከቢድ ነገር ኣይኮነን። ናምበርስ ዝረአ ኣብኡ ሕልፍ ሕልፍ ኢልካ ጥራሕ። So ካምፓኒ ፈንዳሜንታልካ ኣገዳሲ እዩ። እቶም ፈንዳሜንታል ግን ነዞም ሰለስተ ነገር ዘፅንዕ እዩ፣ ባላንስ ሺት፣ ኢንካም ስቴትመንት፣ ካሽ ፍሎ ማለት። እዚ ከመይ ጌርና ክንፈልጦ ንኽእል? Yeah, that's why you need ክትመሃር ኣለካ ንብል ዘለና እኮ። ቁፅሪ ሓደ እኮ ኤዱኬሽን ኢና እኮ ኢልና። We need to see that education ዝበልናዮ እኮ ናምበር ዋን እኮ ክትመሃር ኣለካ ኢና ኢልና። እንድሕር ዘይተማሂርካ of course ኣይትፈልጦን ኢኻ እዚ። That's you need to go to school, you need to go to learn ማለት doesn't mean ቤት ትምህርቲ ከድካ ማለት ኣይኮነን። We teaching everybody ብዛዕባ ስታክ ይምህር ኣሎ ሕጂ። ዩቱብ፣ ጉግል ሰርች ግበሩ፣ ባዕልኩም ከተንብብ ትኽእል ኮንካ ክትመሃሮ ትኽእል ኢኻ። What is like Tesla fundamental analysis ተልካ ሰርች ተጌርካ መዓት ሓበሬታ ክመፀካ እዩ። ነየና ኢኻ ትወስድ፣ ነየና ኢኻ ተምፅእ ጥራሕ እዩ ናትካ ምግምጋም ከድልየካ ማለት። ኦ፣ መወዳድርቲ ናይ ተስላ መን እዮም? ከመይ ይኸዳ ኣለዋ? ኣገዳሲ። ስለዚ ስቕ ኢልካ ኣይኮንካን ኢንቨስት ትገብር። ይብል ስለ ዝነበረ ወዲ ሓወቦኻ ኣይኮንካን ኢንቨስት ትገብር። ይብል ነበረ ዓርክኻ ስታክ እኮ ፅቡቕ ኢሎም ይብለካ። ገለ ሰባት ድውልልካ እሞ ሃይ ትብሎምስ፣ ኖ ስታክ ምን ሽሙ ሓወይ ገይሩ ሰብ ፅቡቕ ይብል ነይሩ። Okay, what is stock? I don't know፣ እሱ ከምኡ ይብል ነይሩ። No, stop backward, my friend። ተመለስ፣ ተመለስ። መጀመርያ ስታክ እንታይ ምዃኑ ፍለጦ። መጀመርያ እንታይ እዩ ዘድልየካ ንስኻ ፍለጦ። መጀመርያ ፋይናንሻል ናትካ ሄልዝ እንታይ ጥዕና ኣለካ ፍለጦ። This is basic። እዚ ብዘይ ፃዕሪ ዓወት የለን፣ ራይት? ኩልና ንፈልጦ እዩ። ነዚ ኢኻ እኮ ትከራኸር ዘለኻ። If you wanna be a winner ክትከይድ እንድሕር ኮንካ ግዜ ክበልዓካ እዩ፣ ስፐንድ ክትገብርካ፣ ገንዘብ እውን ኮስት ክገብረካ እዩ። ስለምንታይ ኢና ኢንቨስት ንገብር? ስለምንታይ ድኳን ተውፅእ? ንድኳን እኮ ስእልካ ዲኻ ተውፅኣ ድኳን? ኖ፣ ገንዘብ እኮ የድልየካ፣ ንዓ ባይ ዳውን የድልየካ። ቢናም ስለምንታይ ዕወት ኣሎ? ቢናም እኮ ደቂሱ 24 ሰዓት ስለ ደቀሰ ስለ ዝሓርነኾ ኣይኮነን ዝዕወት ዘሎ። ቢናም ደይ ኤንድ ናይት ሰሪሑ ትሬን ገይሩ ኩልና ንፈልጣ ማለት እዩ። ኣብ ጎባ ዓድና እንዳወደቐ እንዳፀደፈን ደሞዝ እኮ ደኣ ዘይብሉ ምስኪና። ኩሉ ከማን እቲ መሳሊጥ ናይ ዓድና ኩልና ንፈልጦ ከማን እኳ ደኣ። እቲ ዘለዎ ብቕዓት፣ እቲ ዘለዎ ኦፖርቹኒቲ ኣብ ቢናም ኣብ ምዕቡል ሃገር ተዝኾን ነይሩ፣ he could be a millionaires ማለት እዩ። እዚ ረኣዮ። ነዚ ኩሉ ሓሊፉ ማሕለኻታት ካልእ ጽልዋታት እውን ክህልዎ ክእል ምስኡ። I don't want saying here ኣብዚ ማለት እዩ። So እዚ ኩሉ ጻዕሩ ረጊጹ ሓኾኽ እንዳበለ ብሽክለታ ኣቦኡ ገዚኡ ክንደይ ገንዘብ ኣቦኡ ክገዝኣሉ እኮ ሚእትን ገለን ሽሕ whatever እቲ ገንዘብ ሕጂ ዝክሮ የለኹን ሂቡ ክገዝኣሉ እኮ ዳሕድስ ክንደይ ሳክሪፋይ ይገብር ኣሎ፣ ኢንቨስት ይገብር ኣሎ ኣቦኡ ኣብቲ ቆልዓ። ነተን ገንዘብ 100,000 ክንደይ ጽዒሩ ኣቦኡ ነተን ናታ ዋጋ ናይ ብሽክለታ ኣቦኡ ክንደይ ጽዒሩ ከም ዘምጸን ንዕንቃ ትፈልጡ። Just forget that። ደሞዝ ናይ ዓድና ኢና ክንምለስ ዘለና። ኔርናዮ እኳ ኢና መምሃራን ኮይና ሰሪሕና እኳ ኢና 700 ቅርሺ ገለ እኳ ኢና ንኽፈል ኔርና። 700 ናቕፋ ማለት እዩ። ገዛ ኸራይ ክንከፍል ኣይንኽእልን ኔርና። We have to get it from our family ማለት እዩ። ሕጂ እንታይ ኢና ዘለና? So ጻዕሪ የድልየካ። እቲ ኢንቨስት ክትገብሮ ትኽእል ከመይ ጌርካ ኣምጺኻዮ ንዑ መስሪትካዮ እቲ ዝገበርካዮ ኢንቨስትመንት ጥራሕ ቢናም ምናልባት ነብኡ ከምኡ ክሰርሖ ነይሩ ክኸውን ይኽእል። ንፉዕ እንተዘይከውን ዝቃለስ እንተዘይከውን ደይ ኤንድ ናይት ብኩሉ ትሪኦ ዘለና ማውንቴን በል ካልእ በል ጎቦታት ናይ ዓድና ሙሉእ ዝርግሕግሕ እንተዘየብሎ ነይሩ እኮ ዋላ ደቂስ ተዘርፍድ ስጋ ፋርስ ተዝድቅስ ኦ ምና ምሸት ኣበይ ኢኻ ቲክቶክ ኮሎ መዓንቲ ሓዲርና እኮ በቃ ከላስ ድቃስ ወሲድና እኮ ንጎ ሰዓት ገለ ደዊልካስ ፋዱስ ደቂሰ ኣለኹ ክብለካ ወሪድዎም ፋዱስ ስኢልና እንዳ ፊልም ክንርኢ ቲክቶክ ክንርኢ ኣምሲና። Is that worth to you? No, it's not. No, you just losing. Time is money. Time is valid. Time is everything. Your age እታ ዘለኻያ ዕድመ ኩላ ንሳ እያ my friend። እሳ እያ እታ ኩላ። እታ ሕጂ ዘለኻያ ዕድመ ወዲ ዒስራታት እንድሕር ኣሊኻ ኣብ ቲክቶክ ስእልካ ጽቡቓት ትርኢ ወይ ከዓ ጽቡቓት ክትሪኣ ክትርእዩ ኩሉ ማለት እዩ። ኣብኡ ስእልካ ናይ ዘይተኣደነ ዘየድሊ ጸርፍታትን ገለን ዝመጻሉ ህልካ ክሰምዕ ኣብኡ no, they just your valid ወርቂ ጎልደን ናትካ ኢኻ ተጥፍኦ ዘለኻ። Why don't just do ንቢናም ትጠቃዓሉ ዘለኻ? Why don't just ንነብስኻ ከ ዘይተጠቅዓላ? ጽባሕ ንግሆ እኮ ደስ በሎም ከጠቃዓልካ እዩ ንስኻ ብሓደ ነገር ምስ መጻኻ እዩ። Yes, like you gotta use that እታ ተዋሂባትካ ዘላ ኦፖርቹኒቲ ኣይትረኽባን ኢኻ። ጥዕና ስእን ትኽእል ኢኻ ጽባሕ ንግሆ። ቆልዑ ክበዝሑኻ ይኽእሉ እዮም ጽባሕ ንግሆ። ዕድመ ክትከይድ ትኽእል ኢኻ ጽባሕ ንግሆ። ቫሊድ ዘይብልካ ካየፍረኻ ከም ቢናም ካይኮንካ ክትተርፍ ኢኻ። ንቢናም ኩልና ፖስት ንገብሮ ኣለና። He's super hero, right? We love him because ሓውና ወዲ ሃገርና ወዲ ዓድና ስለ ዝኾነ ኣፍሪቃዊ ስለ ዝኾነ ካልእ ካልእ no እቲ ጻዕሪ ናቱ እዩ ክምህረና ዘለዎ እምበሺ ቢናም እዚ ስኪልስ ኣማዕቢሉ ኣሎ። ኦኬ ሃባር ኣነ እንታይ ክገብር ኣለኒ? ኤዱኬሽናል ድየ ክመሃር ዝኽእል? መፅሓፍቲ ኣንቢበ ድየ ሓደ ነገር ክፈጥር ዝኽእል? ወላስ ኢንቨስት ገይረ ድየ ሓደ ነገር ክፈጥር ዝኽእል? ኮታስ ጥዕና ድየ ከዘውትር ዝኽእል? ኦቨር ኤጅ ዕድመይ ዓብዪ ገጂፉ ነብሰይ ጉልበተይ ገጂፉ ድዩ ፅዒረ ድየ ሸፕ ክፈጥር ዝኽእል? ስትሮንግ ድየ ክኸውን ዝኽእል? ዊክ ድየ ዘለኹ? ወትኤቨር ንዓኻ ዝመስለካ ምስቲ ንዓኻ ሶሳይቲ ክኸይድ ዝኽእል ክትፅዕር ጥራሕ እዩ ዘለካ፣ ክትሰርሕ ጥራሕ እዩ ዘለካ። Nobody gonna give you, it's a gift. ሎተሪ ሎተሪ ምንም ሎተሪ ተዋሂቦም ሎተሪ ዝበፅሖም ሚሊዮን ሳም ሚሊዮን ኣይዕወትን እዩ ንክገርመኩም። Finally they lose the money. That's lottery. You have to work hard. እዛ work hard work smarter ኣላ እንደ ካልእ ነገር እንድያ ትቕይራ። You have to work hard. እቲ ዘይትድቅሶ ዘለኻ ሕጂ እቲ 3 ሰዓት 4 ሰዓት ንለይቲ ትድቅሶ ዘለኻ ፅባሕ paid off ክኸውን ኣሎ ክኽፈል ኣሎ። So that's why it is. Let's back to our lecture. ፋንዳሜንታል ኣናሊሲስ እንድሕር ዘይተፅንዕ ኣሊኻ፣ ናይ ሓንቲ ካምፓኒ ኢንቨስትመንት ትገብር እንድሕር ኣሊኻ፣ ኖ፣ በቃ ጠጠው በል። There is not right, something not right። ብዝበለካ ሓውኻ ወይ ከዓ ብዝበለካ ወዲ ዓድኻ ወይ ከዓ ብዝበለካ ዓርክኻ ሲ ኣይትኽድ። What is the company? It's basic። ሎሚ ትሪእዎ ኣለኹም፣ ኤቭሪወር ሌክቸር ይገብር ኣሎ። ስታክ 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 ስታክ። ኣነ ዝፈልጦም ጥራሕ ኣርባዕተ ሓሙሽተ ኮይኖም ኣለዉ። ክበዝሑና እውን ኣለዎም፣ ክመፁ እውን ኣለዎም ማለት እዩ። ንኣብነት ሪል ስቴት፣ ሪል ስቴት ከዓ በዚሖም ኣለዉ። Well, let's come back። ኤዱኬሽን፣ ኤዱኬሽን ከዓ በዚሑ ኣሎ። Let's come back, let's build our community ማለት እዩ። ንሕና ሕብረተሰብ ከም ህዝቢ ክንዓብን ክንበልሕን ክንመሃርን ንዘለና ኣብ ዘለናዮ ዓዲ ጥቕምታት ክንወስድ እንድሕር ኮይና፣ ነቲ ኪ ዝበሃል ኢንፎርሜሽን ምስ ተለዋወጥና ጥራሕ ኢና። ነቲ ኣገዳሲ ሓበሬታ ንዓና ናህና ምስ ወሰድና ጥራሕ ኢና። ክላ እዚ ኸ እንታይ ይብል ኣሎ? ገንዘብ ገንዘብ ጥራሕ ኢሉ ገለ ምጥፋ ዋይ ብውሽጢ ይፅሕፍልካ። እንታይ ኢኻ ብዛዕባ ገንዘብ ዶ ኢንቨስት ዶ ገለ ኢልካ ጥራሕ ትዛረብ ኣለኻ? What do you want me talk? Why don't just ብዛዕባ ፖለቲካ ይዛረብ፣ ብዛዕባ እዚ ይዛረብ ኣለኻ? Okay, yeah, that's fine። ዋይ maybe ናትካ ድሌት ክኸውን ይኽእል እዩ። ኦኬ፣ ፖለቲካ ክዛረብ፣ I need to go to school for politics እየ ዝብሎ ማለት እዩ። ኦኬ፣ ንስኻ ድሌት ኣለካ ብዛዕባ ክትምሃር፣ why don't just go to school, study ብዛዕባ ፖለቲካል ሳይንስ? Why do you ኣነ ክምህር ንዓይ ትፅበየኒ? Why don't just do ንስኻ ከይድካ ቤት ትምህርቲ ከይድካ ተመዝጊብካ ፖለቲካል ሳይንስ ኣፅኒዕካ ፖለቲሽያን ዘይትኸውን? Maybe ናተይ ክኸውን ኣይክእልን። ናተይ ናቲ ቡይ ተፀናዕኩን። ኣነ ፋይናንስ እየ ተማሂረ፣ ፋይናንስ እየ ተማሂረ፣ ብዛዕባ ፋይናንስ ጥራሕ ክምህረካ ዝኽእል። Why don't just do by yourself? ስለምንታይ ትፅበ ንዓይ? ኣነ ስለ ዝወፃኹስ ንሳ ስለ ዘይደልያ፣ እታ ንስኻ ትደልያ ስለ ዘይበልኩ ኣነስ እሳ ክብል ኣለኒ? No, do it by your own። That's all። መሰጅ ናይ ሓበሻ ኤዱኬሽን ንሱ እዩ ኣሕዋት። If you want that make you happy ሳ go register school, study ወይ ከዓ buy a book, study። Simple። ንስኻ ትትደልዮ ጥራይ ክዛረብ ንሰብ ኣይትፀበዮ። Do your own። ስለዚ ንስኻ ተወሳኺ የድልየካ ድዩ? ብዛዕባ ፋይናንስ የድልየካ ድዩ? ኦኬ፣ ፋይናንስ ከዓ ክትመሃር ትኽእል ካብ ደስ በለ። እታ ንስኻ ትደልያ ኣርእስቲ ግን እታ ንስኻ ከይድካ ክትመሃራ ትኽእል ኢኻ። ምናልባት እዚ ክብል ከለኹ ግን ኣብ ዘይጥዕም ቦታ ክትህሉ ትኽእል ኢኻ፣ ኣብ ዘይምቹእ ቦታ ክትህሉ ትኽእል ኢኻ። ንዓኹም ዝምልከት ኣይኮነን። እስኻ ኤውሮጳ እንዳሃለኻ፣ እስኻ ኣሜሪካ እንዳሃለኻ፣ ንስኻ ኣውስትራልያ እንዳሃለኻ፣ እስኻ ካናዳ እንዳሃለኻ እንድሕር ከምዚ ትብለኒ ኢኻ፣ I know the trick, I'm busy ዝብለካ። No, you are not busy። ካባይ ንላዕሊ ቢዚ ይኮንካን my friend። No, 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 no። ኩልና ቆልዑ ነዕቢ ኣለና፣ ኩልና ሓዳር ኣለውና፣ ኩልና ስድራ ኣለውና ኣብ ዓዲ፣ ኩልና ንኣሊ፣ ኩልና ንገብሮ እሱ። So do it። ምናልባት ኣነ ኣይደቅስን ክኸውን ይኽእል፣ ንስኻ ግን ትድቅስ ትኸውን ትኽእል። ምናልባት ኣነ ግዜ ኣጠቃቅማ ይፈልጦ ክኸውን ይኽእል፣ ንስኻ ግን ምናልባት ኣይፈለጥካን ክትኸውን ትኽእል። ስለዚ this is the difference ናህና። እንታይ ትወስድ ናይ ደስ በለ እውን እኮ ሰዓት ድዩ ፍርቂ ሰዓት ድዩ ገለ እንድሕር ዘየድልየካ ኮይኑ ብዛዕባ እቲ ፊልድ እውን ኣይትርኣዮ፣ ግደፎ። ንሱ ኣይጠቕመካን እዩ ንዓኻ ማለት እዩ። እቲ ናተይ ትብሎ ክትመሃረሉ ትኽእል ንዕኡ ኢኻ ፒክ ትገብር። ስለዚ ኣሕዋት፣ let's learn ourselves, let's do action ዝበሃል ኣብዚኣ እያ ዘላ። ብገርሂ ኣይንኽድ፣ ብሃውሪ ኣይንኽድ። ኩሉ ሻዕ እቲ ናህና ስፕሪት፣ እቲ ጸሎት ንገብረሉ፣ እቲ ካልእ ንገብረሉ፣ እሱ ኣብ ቦትኡ እንዳሃለወ፣ እቲ ንሕና ንወስዶ ኣክሽን፣ እቲ ንሕና ንወስዶ ስራሕ ግን ናህና መሰረት ናይ ህይወትና ጥራይ ዘይኮነን ናይታ ንፈጥራ ስድራ ቤት፣ ደቅና እንዲ፣ ሓዳርና፣ ገዛና እንዲ፣ ድሕሩ ደቂ ደቅና እውን ሓላፍነት ናህና እያ። ኣቦኻ ሓረስታይ ተነይሩሲ ማሕረስ የውርሰካ፣ ንስኻ ንደቅኻ ተውርሶም። ምክንያቱ እሳ እያ መፅያ ካብ ስድራኻ፣ ካብቲ ሕብረተሰብካ። ኣቦኻ እንድሕር መምህር ነይሩኻ መምህር ትኸውን፣ ተምህር ትኸይድ፣ ዩኒቨርሲቲ ኣቱ ገለ ትገብር፣ ንሳ ኢኻ ተውርሶም ነቲ ስድራ ቤትካ። ስለዚ ንሕና እቲ ንገብሮ ኣክሽን ጥራይ ናይ ነብስና ኣይንሕሰብ። ናታ ወለዶ ንምስርታ ወለዶ ፅባሕ ንግሆ ቆልዑ ዕምባባ ዝመስሉ ቆልዑ ክትወልድ ኢኻ እንታ ወዲ 21 ዓመት ዘለኻ። እታ መሰረት ሒዞሞ ክኸዱ እዮም። ኣታ ቢራ ኣይትስተ ይብለካ፣ ቢራ እንዳስተ፣ ሽጋራ ኣይትስተ፣ ሽጋራ እንዳስተ። No, that's not the right way, my friend። ስለዚ please, let's go back to ንዓና ዝመስለና። That is the fundamental analysis ዝመፀ ርእስቲ እንዲ። I know ተሓወሰኩም ኣሎ፣ ብዙሕ ሕውስ ኣሎ ክመስለኒ፣ ግን this is the thing we have to do። Not easy። ዝኾነ ነገር ሲ ቀሊል ከም ዘይኮነ ክርዳኣና ኣሎ። ቀሊል ዝበሃል ነገር ዋላ ሓደ የለን። ካልእ ኢኮኖሚክ ኢንዲኬተርስ ማለት እዩ ኣሕዋት። ኢኮኖሚክ ኢንዲኬተርስ ንብሎም እዚኣቶም ዓንተቦ ጠቕሶም ነይረ። GDP፣ ኢንፍሌሽን፣ ኢንተረስት ሬት ናይ ቁጠባ። ንኣብነት ኣብዛ ዘለናዮ ሰዓት እዚኣተን እዚአን the most important እየን ሕጂ ብ USA። ብዛዕባ ወለድ መስከረም ክቆርፅ እዮም ንብል ኣለና። ብዛዕባ ኢንፍሌሽን ዳውን ኮይኑ ይወዲኦም ንብል ኣለና። ብዛዕባ GDP ኦኬ ዝመፅእ ሓሙስ ክንሪኦ ኢና። ንኣብነት 1.9 ግሮዝ ክገብር ኣለዎ ቁጠባ ናይ ኣሜሪካ ንብል ኣለና። That is the most important, more beautiful. If this 1.9 ግሮዝ እንድሕር ገይሩ ናይ USA፣ ኣብ ዝሓለፈ 1.3 እዩ ነይሩ Q1፣ ሕጂ ከዓ Q2 ማለት እዩ ናይ 2024። So we are okay ሓወይ። 1.3 ወርሒ ኣብ Q1 ማለት ወርሒ 1፣ ወርሒ 2፣ ወርሒ 3 ቁጠባ ናይ ኣሜሪካ ዓብዩ እንድሕር ምለና፣ ኣብ Q2 ግን 1.9 እንተዓብዩ ካብቲ ረሲሽን ዝበሃል፣ ካብቲ ማርኬት ምውዳቕ ዝበሃል ድሒንና ኣለና፣ ናብ ፅቡቕ ንኸይድ ኣለና ኢና ክንብል ሽዑ። ስለዚ ምስዚ ዝተኣሰር ከዓ ክንጥቀመሉ ንኽእል ናብ ስታክ ማርኬት ኢንቨስት ክንገብር ማለት። ወላ ንኣብነት ሕጂ ኢንተረስት ሬት ሲ ካት ክገብሩ እዮም ኢና ንብል ዘለና ባይ ሰፕተምበር መስከረም። Is it good time to invest? ፐርሰናል ፋይናንስ ወስድላ የድልኒ። Yes, now is a good time to invest. It's all every day እንዲ good time to invest፣ ግን ሕጂ ከዓ ሞር፣ ምክንያቱ ኣንፃር እቲ ዝኸድዎ ነበሩ፣ ነቲ ኢኮኖሚ ዝዘቅዎ ነበሩስ ኣንፃሪኦም ዝኸዱ ዘለዉ። ሕጂ ነቲ ኢኮኖሚ ንምዕባይ እዮም ዝኸዱ ዘለዉ። ሬት ምቁራፅ ምስ ጀመሩ፣ ኩሉ ኢንተረስት ወለዳት ምስ ቆረፅዎ፣ ስለዚ ወለድ ታሕቲ እንድሕር ኮይኑ ንዝኾነ ነገር ክትገዝእ ገንዘብ ዘለካ ሽው ክትገዝእ ኢኻ፣ ቢዝነስ ዘለካ ሽው ገንዘብ ክትልቃሕ ኢኻ፣ ኩሉ ነገር ክትገብር ክትጎይ ኢኻ ሽዑ ማለት እዩ። ሽዑ እቲ ገንዘብ ኣብ ማርኬት ክኣትዩ፣ ኣብ ዕዳጋ እንድሕር ማርኬት ኣትዩ፣ እንድሕር ብዙሕ ተገዚኡ፣ ወለድ እንድሕር ትሒቱ ብዙሕ ክገዝእ ሰብ። ኦ ኖ፣ መኪና ክትገዝእ እንድሕር ኮንካ ሕጂ 7% ይብሉካ እንድሕር ኮይኖም፣ ኢንተረስት ካት ምስ ኮነ ናብ 4% ተውሪዶሞ መኪና ክትገዝእ ክትከይድ ኢኻ። መኪና ምስ ገዛእካ ሎን ከተምፅእኻ ገንዘብ ናብ ማርኬት ናብ ዕዳጋ ኣቲኻ ኣለኻ። ናብ ዕዳጋ ገንዘብ ምስ ኣእተኻ እታ መኪና ዘእተኻላ ካምፓኒ ገንዘብ ረኺባ ኣላ። ገንዘብ ምስ ረኸበት ቁጠባ ናታ ዓብዩ ኣሎ። ቁጠባ ናታ ምስ ዓበየ ምስኣ ሸር ተነይርካ ወይ ከዓ ስታክ ኢንቨስት ተጌርካ ከዓ ናትካ ከዓ እቲ ሸር ሆልደር እቲ ስታክ ከዓ ዓብዩ ኣሎ። ቡም፣ that's the trick. ሲምፕል። ንምንታይ ኢንተረስት ክጠቕመና? ንተስላ ንምንታይ ጠቕማ? ተስላ እኮ ሕጂ እኮ 6.39 እያ ትህቦ ዘላ ንኣብነት ሞዴል Y። ኖ፣ ናብ ሰለስተ ክትገዝኣ እንተኾንካ ሓንቲ መኪና ናይ ተስላ ናብ ኣርባዕተ ገፃ እንተወሪዳ ግን ኢንስተድ ኦፍ ኮፍ ኢሉ ዘሎ ሰብ ሽዑ ከይዶም ብዙሕ ሰብ ክገዝኡ እዮም። ምክንያቱ ኢንተረስት ውሕድ እዩ። ብዙሕ ሰብ ምስ ገዝኡ ተስላ ሬቨኑ ናታ ኣይኮነ 21 ቢልዮን ዘይኮነ ኣብ Q1 ኣብ Q2 ናብ 30 ቢልዮን ክንፅበ ኢና። 30 ቢልዮን እንድሕር መክሰብ ረኺባ ደኣ the balance sheet is green, my friend. It grows, right? ሬቨኑ ሃይ ኮይኑ ኣሎ my friend። ኣታዊኣ ሃይ ኮይኑ ኣሎ። ኣታዊኣ ሃይ እንድሕር ኮይኑ ተስላ ሸርካ እንድሕር 240 ኣልዩ ኮይኑ ናብ 300 ይመፅእ። 300 እንድሕር ኮይኑ ገንዘብካ ዓብዩ። This is the trick. So economic indicator እዚ በይኑ ቪድዮ ኦልሞስት ናይ ሰዓታት ኢንተርቪዋት ብምሉእ ዝወስድ እዩ ዝርእስቲ እዚ ኣሕዋት። ምክንያቱ how to invest ስለ ዝለመድካ ኣይኮነን። ኖ፣ M1 ፋይናንስ ጥዕምቲ ኣብን ነይሩ መምህር ደስ በለ። ኦኬ ያ፣ ትሬዲንግ 2-1 ኣብ ኤውሮጳ ፅቡቅ ይበሃል ነይሩ፣ ናይ ካናዳ ፅቡቅ ይበሃል ነይሩ። ንሱ ይኮነን ትገዳሲ። እዚኦም እዮም ተን ቀንዲ ኣሕዋተይ። ካብዚኣቶም እዚኣቶም ብትክክል ኣብቲ ማርኬት ክንፈልጦም ንክእል ኣለና። እዚኣቶም ኢንፍሌሽን ከመይ ይሰርሕ፣ ዝቕባበ፣ GDP፣ ዕብየት ናይ ቁጠባ ናይቲ ዓዲ ከመይ ይሰርሕ፣ ወለድ ከመይ ይሰርሕ። ምስኦም ከ እንታይ ኢና? ባላንስ ሺት ናይታ ካምፓኒ፣ ኢንካም ስቴትመንት ናይታ ካምፓኒ፣ ካሽ ፍሎው ናይታ ካምፓኒ። እዚአን ሽዱሽቲአን ፅፅይ ኣቢልኩም ቤዚክ፣ you don't have to be accountant ነዚ ክትኮኑ። ቤዚክ መሰረት እንድሕር ፈሊጥኩም you know what to do. Thank you. Please, very important. Yeah, it's diversify. እዚ ኩልና ንፈልጦ ኢና ኣሕዋት። እንታይ ዝብል ዘለኹ ሕጂ ብዚ ከምዚ ኢንቨስት ክትገብር ከለካ ሲ ኢንስተድ ኦፍ ኩሉ ገንዘብካስ ኣብ ሓንቲ ሲንግል ተስላ ጥራይ እንድሕር ትገዝእ ኮንካ፣ ንስኻ ሓንቲ ተስላ ጥራይ ትገዝእ እንድሕር ኮንካ፣ no, you risk yourself. ከም ወይ ዝበልና ካብ 8 ክሳብ 10 ይኹን ሆልዲንግ ካምፓኒ ክትገብር ኣለካ። ፐርሰናል ፋይናንስ ሶስ ለያድልኒ ኣነ ብኸመይ ኢንቨስት ትገብር ካብ 8 ክሳብ 10። ምክንያቱ ናብ ምናልባት ኩለን እንድሕር ተን ሸሞንተ ተን 10 እንድሕር ኣምፅአ ሜቢ እዚኣ 20% ክባ ክእል እየ፣ ሜቢ እዚኣ 10%፣ እዚኣ 5%፣ እዚኣ 2%፣ እዚኣ 3%፣ እዚኣ ካ 30% ክባ ክእል እየ፣ 40። So ተደሚሩ ኩሉ ቶታል 100% ክመፅእ ክእል ኣሎ። ስለዚ ከምኡ እንዳገበርኩ ኢንቨስት ተገይረ፣ ኦ ኖ፣ ተስላ ዳውን እንድሕር ኮይና 5% ናይዚኣ ጥራሕ ዳውን ዝኸውን። ዜሮ ክትከውን ኣይትኽእልን እያ። ምክንያቱ ዜሮ ክትከውን never ever። ቴስላ ዜሮ እንድሕር ኮይና there is something not right። ናይዚኣ ጥራሕ ዳውን ኮይኑ ዘሎ ገንዘበይ። ስለዚ እቲ ካልእ ሃይ ክኸይድ እዩ። ኩሉ ሳዕ እንታይ ከዓ ክትገብሩ ኣለኩም መሲልኩም? ፐርሰናል ፋይናንስ፣ ግሮዝ ስታክ and an ETF index። እዚ ኩሉ እንድሕር ሚክስ እናገበርኩሞ እንድሕር ከድኩም፣ ሰለስቲኡ ደረጃ እንድሕር ከድኩም፣ that is good one። ኩሉ ሻዕ ሓበሻ ኤዱኬሽን ኣሕዋት፣ እዚ ብናይ ባዕልኹም ሓላፍነት ትወስዱ እንደሊ። ንሕና ፐርሰናል ፋይናንስ ኣይኮነን። ብዛዕባ እዚ ሞር ክትመሃሩ ግን ትደልዩ እንድሕር ኮንኩም፣ ሕጂ ኣብዚ ኣጎስት ክንጅምር ኢና። ብውሽጢ ብፌስቡክ ሃይ በሉና። ኣይ ኖ ፓብሊክ ኣይንገብረና፣ ምክንያቱ ብዙሓት ተምሃሮ ክንምህር ኣይንደሊና። ዓቕምና ዙም ክሳብ ዝኾነ ብዙም ብክላስ ኢና ንምህር ንሕና። ከምዚ ሪከርድ ጌርና ኣይንቦምና። ብዙም እዩ 2 ሰዓት ንመዓልቲ፣ ማለት ዓርቢ፣ ቀዳም፣ ሰንበት ከ2 ሰዓት፣ ከ2 ሰዓት፣ ከ2 ሰዓት ኩሉ ይደጋገም እዩ። ሓንቲ ሌክቸር እያ ናይታ ሰሙን ምልእቲ። እታ ሓንቲ ሌክቸር ግን ናይ 2 ሰዓት እያ፣ ኣብቲ ሰለስተ መዓልቲ ትቕፅል። ንኣብነት ሰዓት ሌክቸር ድሕር ኮይኑ ሰዓት ሕቶን መልስን እዩ። ኩሉ ዘለና ንሕና ኢንቨስትመንት ናህና እንታይ መሪፅና፣ እንታይ ጌርና፣ ከመይ ይኸይድ ናህና ዘለና ተመክሮ ፐርሰናል ናህና ንዕልል። ካብኡ ዝመፁ ተምሃሮ ከዓ ልዕሊ 30 40 እንድሕር መፂኦም ኣብዚ ሰባት እዚ ከም ኦ ኣነ እኮ እዚ ገይረ እኮ፣ ኣነ እኮ እዚ ኢንቨስት ገይረ እኮ፣ ኣነ እኮ ሰለስተ ገዛ በፂሐ ይብለካ፣ ኣነ እኮ ድኳን እኮ ውፅእ እዚኣ ክብለካ። ኣነ that is the relation, my lovely, it's beautiful። ኣብኡ ኣለና። We have this all 2 hour discussion and then change and exchange ማለት እዩ። So እዚ ኢና ንምህር። እንድሕር ሞር ትምህርቲ ደሊኹምኩም you can join us። ብፌስቡክ ሃይ በሉኒ፣ እቲ ሊንክ ክሰደልኩም እየ። ሽዑ ክንቅፅል ኢና፣ ኣጎስት ክንጅምሮ ኢና ማለት። So ካልኣይ መድረክ ሕጂ እዚ ኩሉ ንብል ዘለና ከመይ ጌርካ ኢንቨስት ትገብር እዩ። እቲ ንምህሮ ሽዱሽተ ዓይነት ትምህርቲ ኢና ንምህር ንሕና። ሓደ ዓይነት ክፍሊት እዩ ዘለዎ፣ ሽዱሽተ ዓይነት ትምህርቲ። ብዛዕባ ስታክ ንምህር፣ ብዛዕባ ባጀት ንምህር፣ ብዛዕባ ሪል ስቴት ንምህር፣ ወል ብዛዕባ ቢዝነስ ከመይ ጌርካ ጅምር ንምህር፣ ብዛዕባ ኢንሹራንስ መድሕን ፕሮቴክሽን ንምህር፣ ብዛዕባ እቲ ማይክሮ ኢኮኖሚ ዝብል ኢንፍሌሽን፣ CPI፣ PPI ገለ ንብሎም ዘለና ኒውስ፣ ዴይሊ ሓድሽ ኒውስ ከዓ ንምህር ኢና። ቅድሚ ናብ ሌክቸር ምእታውና መዓልታዊ ኒውስ እንታይ ኣሎ? 10 ደቂቕ ገለ ንዓ ንውድኣ። ስለዚ ማስተር ገይሮሞ እዮም ብትኽክል። እንታይ CPI፣ እንታይ PPI፣ እንታይ ኢንፍሌሽን፣ መን እዮም ፌደራል፣ እንታይ እዮም፣ መዓዝ እዮም ክቆርፁ፣ ኩሉ ኣብቲ ክላስ ዝመሃሩ they master this። So welcome to join us ሓበሻ ኤዱኬሽን ኣሕዋት። ናብ ብዙሕ ክንከይዳ እንደለና ግን maybe ከነውፅኦ ንኽእል ኢና ሓደ መዓልቲ ክልተ መዓልቲ እንድሕር ኣቲኹም መርሓባ። So ንቐፅል። ያ፣ ፐርሰናል ሪሰርች ናትካ ኣናላይዝ ክህልወካ ኣሎ ኣሕዋት። ፐርሰናሊ እንድሕር ኢንቮልቭ ዘይትገብሮ ኮንካ፣ that's why ንሰርች ንክትገብር you have to go to school, right? You don't need to have a degree። ሓፂር ክላሳት ወሲድካ ናይ 6 ወርሒ ናይ 3 ወርሒ ኩሉ ማስተር ትገብሮ ኣለካ። ቋንቋ ፀገም ዘይብልካ እንድሕር ኮይኑ ምስ ደስ በለ ዘመዝግቡን የብልካን ሽግር። ሰርች ግበሮ፣ ኣብ ኢንተርነት ኣለካ ኩሉ my friend። ንሕና እኮ ክንምህሮ ክንብልና እኮ ካብ ተምሃርናዮ፣ ካብ ኢንተርነት ኣምፂና፣ ካብ ሓደ መፅሓፍ ዘንበብና ኢና እኮ ብሓንሳብ ጠሪፍና ፊድ ክንገብሮ እንደሊ ዘለና። That's all። ንስኻ ሽግር የብልካ ናይ ቋንቋ፣ study by your own። ትወስድዎ ናይ ባዕልኩም ፐርሰናል ኣናላይዝ ክህልወኩም፣ ናይ ባዕልኩም ሪሰርች ክትገብሩ ኣለኩም። ኣንደርስታንድ፣ ብጣዕሚ ተረድእዋ ነታ ካምፓኒ፣ እንታይ ዓይነት እታ ኢንዳስትሪ ንሳ። ያ፣ ቅድሚ ምግዛእካ you have to have a lot ማለት እዩ። ኤክስፐርትስ ሪኮመንዴሽን፣ ኩሉ ሻዕ ክኢላታት ኣሕዋት፣ ክኢላታት፣ ክኢላታት፣ ክኢላታት። እዚ ከም ልምዲ ሽግር ኣለና ኣበይ ኩሉ ሻዕ ኣባና። ኣነሲ ብጣዕሚ ኢኻ ትጉሂ ክትሓስቦ ከለኻ። እንድሕር ካባኻ ንላዕሊ ሰጒሙሉ እዩ ሓደ ሰብ፣ ናይ ባዕለይ ፐርሰናል ኣለዉ ንሕጂ ኣነ ዝሓቶም ማለት፣ እንድሕር ተመክሮ ዘለዎ ሰብ ኮይኑ፣ let's say ጋዝ ስቴሽን ከተውፅእ ደሊኻ ንበሎ ንሕና፣ ስክራች ባዕልኻ ጀሚርካ ፍሒርካ በንቂርካ ገለመለ ቁሩብ ገንዘብ ይሃልወካ። ብኣ ዝሓለፈ ሓበሻ እንድሕር ኣልዩ፣ ኣነ ደዊልካ ከይድካ ኣብ ዝጥዕሞ ረኺብካ ኣዘራሪብካ ከመይ ጌርካ ከይድካ from ካብ ቁፅሪ 1 ክሳብ ቁፅሪ 10 ኩሉ ዘሎ ይነግረካ ንሱ። ኤክስፐርት እዩ፣ ተሞኪርዎ እዩ። ግን ንሕና እንታይ ንኾን ኣለና? እዚ ኣስክ ትብል ኮሽን ኣይንፈትዋና። ዋ ትኸፍል ዶ? ዋ እዩ ዘኸፍል እንድሕር ኮይኑ ክትከፍሎ ኢኻ። ፋይናንስ ኣድቫይዘር እንድሕር ኮይኑ እኮ ክትከፍሎ ኢኻ። 200 ዲኻ ክትከፍሎ? 300 ዲኻ ክትከፍሎ? የስ፣ ክትከፍሎ ኢኻ። ምክንያቱ እኮ ነዚ ኩሉ ሓበሬታ ክበካ እንድሕር ኮይኑ፣ ነዚ ተምሃሮ ንዓኻ እንድሕር ክቕልበካ ኮይኑ፣ ብዝቐለለ መንገዲ ንዓኻ ክህበካ እንድሕር ኮይኑ፣ ንሱ ጌጋታት ዝፈጠሮ ንኸይጋገ እንድሕር ዝበካ ኮይንዎ ክትከፍሎ ኢኻ። Yes, he's financial advisor እኮ፣ ወይ ከዓ ሎየር ወይ ከዓ ጠበቃ ክኸውን ኢኹ እኮ። ሪኮመንድ፣ ሪኳስት፣ ንሕተት ክንፈልጥ። እንድሕር ሓቲትና ብኸመይ ከድካ፣ ከመይ ኢልካ፣ ከመይ ኢልካ፣ ከምዚ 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 ገይረ እዚኣ ገይረ፣ ከምዚ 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 ገይረ እዚኣ እንድሕር ሂበካ ሃልዩ፣ ገንዘብ ዝኽፈል እንድሕር ኮይኑ ከፊልካ፣ ሎየር እንድሕር ኮይኑ ከፊልካ፣ በቃ ምስኡ ሲ ኮንሳልት ጌርካ እንድሕር ከድካ you are safe። ድሕሪኡ እቲ ፋይናላይዝ ክትገብሮ ከለካ ግን እታ መወዳእታ ነጥቢ your own due diligence፣ ናይ ባዕልኻ ፋይናላይዝ ክትገብር ኣለካ። ኦ ኖ፣ ሓደ ፋይናንሻል ኣድቫይዘር ኬድካ ተዛሪብካ፣ እንተ ቦንድ ድሕሸኒ፣ ስታክ ድሕሸኒ፣ ሲዲ ድሕሸኒ፣ ናይ ከተማ ድሕሸኒ፣ whatever፣ ዋላ ሪል ስቴት ድሕሸኒ ኢልካ ምስኡ ኮፍ ኢልካ 2 ሰዓት maybe 300 ቅርሺ ክትከፍሎ ትኽእል ኢኻ። ኩሉ ፅሒፍካ ኖት ሒዝካ ኣብ ገዛኻ መፂኻ ምስ ፋይናንሳል ናትካ ርኢኻን ምስ ሰበይትኻ ድዩ ምስቶም መሳርሕትኻ ድዩ ኮፍ ኢልካ ኣናላይዝ ጌርካ ኣብ ሓንቲ ክትውድእ ኢኻ ማለት እዩ። ባዕልኻ ክትውድእ ክትክእል ኣለካ እታ መጨረሻ። ኣድቫይስ ግን ኣይንፍራህ፣ ንሕተት ኣሕዋተይ። ፍፅም ከይሓተተ ዝፈልጥ የለን፣ ካይተመኮረ ዝኸይድ ሰብ የለን። ዋ ስለምንታይ እና ቤት ትምህርቲ ንኸገፈፍ ንብል ዘለና ኣብዚ ዕድመ እዚ ንበሎ? We wanna know፣ ክንፈልጥ ስለ ዝደለና ጥራሕና። ወቀ ክንሓትት ወይ ከዓ ስለምንታይ ደዊልና ንኣሕዋትና፣ ኣያታትና፣ ዓበይቲ ገለ ንሓትት? ክንፈልጥ ስለ ዝደለና ጥራሕና። ንሕና ግን we technically ኣብ ገለ ክትሪኦ ከለካ ኣብ ገለ ብሕልፊ ንቕይሮ፣ እቲ ቃና ንልውጦ። እቲ ቃና ንልውጦ ክብል ከሎ ከላ እንታይ እቲ እኒኤ ክሓቶ ነዚካ ሬ ብምሕታትካ ንዕኡ ደዊልካ ሲ ኦ ሮቤል ሓቲትካዮ ደዊልካ ኣብዚኣስ ኖ ሮቤል ስለ ዝሓተትካዮስ ካይትፈልጥ ከም ዘይትፈልጥ ጌርካ ነብስኻ ትቆፅራ። ኣይኮነን፣ ኣይኮነን። ንሮቤል ምሕታትካሲ ኣንበሳ ነታ ገመድ በቲካ ኣለኻ። ክትፈልጥ ስለ ዝደለኻ ጥራሕ ኢኻ። ዋ ምናልባት ሮቤል እኮ ቅድምኻ ከይዱ ዘሎ ኣይትፈልጣን ዶ? ውያስ ኣይትፈልጣና። ኣብ ክላስ ኣብ መንጎ እንዳተማሃርና ክላስ ኣነ ዘይበፃሕኩ ሕቶ ይመፃኒ ሓደ ሓደ ግዜ። ኖ እዚኣ ሰርች ኣይገበርኳን ኣይበፃሕኩዋን ወይ ሰርች ክባ ግዜ ሃቡኒ፣ ዕድል ሃቡኒ፣ ብዛዕባ ክፈልጥ ኣለኒ ንእሽተይ ወይ ከዓ ካባይ ንላዕሊ ዝፈልጡ እንድሕር ኣልዮም ከዓ ክነምፅእ ንኽእል ኢና። ሲምፕል። እንታይ ተሕፍር ንዓይ ኣላትኒ እዚኣ? ምንም ኣይትሓስየኒ፣ ኣይትቐትለኒ፣ ምንም ዋላ ሓንቲ ኣይትገብረኒ። I have enough። ስለዚ ንስኻ ከምኡ ኢኻ ነቲ ኮንሳልት ትብሎ ነቲ ኤክስፐርት ተመክሮ ዘለዎ ከይድካ ክትሓቶ ከለኻ ኖ ክትፈልጥ ስለ ዝደለኻ ኢኻ ትሓቶ ዘለኻ። እንድሕር ክትፈልጥ ዘይደሊኻ እኮ እንታይ እዩ ዝበሃል? ኣነስ ወዲቐ ኣይፈልጥን እየ፣ ኣነስ ከይደ ኣይፈልጥን እየ፣ ኣነስ ተጋግየ ኣይፈልጥን እየ ይብለካ ሰብ። ኣነ ጌ ደስ በለ ትጋገ ዶ? ብዚ ኦንላይን ክትዛረብ ከለኻ 1001 ወኮመንት ይፀሓፈካ ጌጋ ተዛረብካ ዋ 1001 ካብኡ ትመሃሮ መዓት ኣሎ፣ ካብኡ ትፈልጦ መዓት ኣሎ። ዋ እንድሕር ካይጋገደሊ ኣነ እኮ ክድቅስ ኣለኒ ተዓፂፈ፣ ኣብ ላይፍ ክወፅእ የብለይ፣ ኮፍ ክብል ኣለኒ ኣነ። ሲምፕል ወርድ። ኣነ እንድሕር እንተዘይወፀ እንተዘይተዛሪበ እንተዘይፈቲነ ኣይጋገን እየ፣ ምክንያቱ ኣይፈተንኩን። ላይፍ ምውፃእ ጥራይ ኣነ ከመይ ይጠቕመኒ ኣሎ ባዕለ ይፈልጥ። ሌክቸር ከዳሉ ከለኹ ንዑ ኣቐዲመ ዘዳልዎ ግዜ ዝቦ ባዕለ ይፈልጥ። ጌጋታት ክህልዎ ዶ መሊኡ I don't care። ክመፅእ ዶ ሕጂ? Yes, but I'm growing። ይዓቢ ኣለኹ፣ ፈልጥ ኣለኹ። ሲምፕል ወርድ፣ ዝሕባእ ኣይኮነን። ዋነ እዚኣ ክተዳልዋ ንኣብነት 2 ሰዓት 3 ሰዓት ከውፅእ ሃልያ ንኣብነት ዋነ 2 ሰዓት 3 ሰዓት እኮ ኣነ ሰሪሐ ገንዘበይ ሴቭ ገይረ ወይ ከዓ ከእቱ በዝሓኒ ነይሩ ክኸውን ይኽእል እዩ። ኖ ፍልጠት ክበፅሓኒ ይኽእል እዩ። ንዓይ ክልተ ጥቕሚ እየ ዝሪኦ ባይዘ ሌክቸር ናይዚ ነዚ ንክወፅእ ንክምህር ኣነ ዝፈልጦ ዘለኹ ቀለብ ብጣዕሚ ብጣዕሚ ካልእ ከዓ ጠቃሚ ባህሪ ዓይነት ሕብረተሰብ ማለት እዩ። ዝጠቕመካ ዝጥቀም ሰብ ከዓ ብዙሕ ኣሎ። ፊድባክ ዝረኽበሉ ከዓ 1001 I'm so happy ማለት እዩ። ወላ 10 ሒዘ ተወፂአ I'm happy። እቶም 10 ፅባሕ ኣናዘር 10 ክፈጥሩ ይኽእሉ እዮም። ኣነ እንድሕር 10 ሒዘ ወፂአ ኣብዚ ላይፍ ዝምህሮ ሓበሻ ኤዱኬሽን እቶም 10 ከዓ ፅባሕ ንጎም ዝፈለጡ ከዓ 10 ሒዞም እንድሕር ወፂኦም 10 እውን ኣይኮን 10 ሒዞም እንድሕር መፂኦም 10 times times ማለት እዩ 100 ይኾኑ ኣለዉ። እቶም 100 ከዓ ኣናዘር እንድሕር 10 ሒዞም ወፂኦም 1000 ይኾኑ ኣለዉ። That is the number multiply, my friend. 5 years, 6 years from now, everybody gonna talk about finance. It doesn't mean ዩቱብ ስለ ዝኾነ ኣይኮነን። ኣብ ሓንጎሉ ክኣቱ እዩ ኩሉ ሻዕ። ጥቕሚ ናይ ገንዘብ፣ ጥቕሚ ናይ ትምህርቲ፣ ጥቕሚ ናይ ኦፖርቹኒቲ ኩሉ ፅባሕ ንግሆ ድሕሪ 5 ዓመት 6 ዓመት ኣብዚ ክመፅእ እዩ ብዙሕ ሰብ። እዚ ኩሉ ቻነላት ኣሎ እንድዩ፣ መዓት ኣሎ እንድዩ፣ ኣብዚ ኣሎ እንድዩ። Yes ኣለዉ። Yes, they are። መዓት ዝኾነ ያንግስት ኣለዉ። እዚ ጥቕሚ እዚ ስለ ዘይፈለጥዎ ጥራሕ። ፅባሕ ንግሆ ግን ክመፅዎ እዮም። ከምኡ ኢሎም ይኸዱ ማለት ኣይኮነን። They know እኮ፣ they understand እኮ። ኣብ ቲክቶክ ንስኻ day and night እንድሕር ትውዕል ኮንካ ብዘይ ንፍረ ስእልካ እቲ ሓደ ክፀርፈካ፣ እቲ ሓደ ክፀርፍ፣ ዋ መን you losing stress out ትኾን ከማን። ግዜኻ ኣጥፊእካ ንግሆ ናብ ስራሕካ ብግቡእ ኣይትወፍርን። ፅባሕ ኣይትኮን ሰዓት 7 ክትከይድ ዝግባኣካ ናብ ስራሕ፣ ምክንያቱ ኣብ ቲክቶክ ድዩ ኣብ ገለ እንድሕር ሓዲርካ እንታ መንእሰይ ሰዓት 9 ሰዓት 10 ትኸይድ ናብ ስራሕካ። ደንጊኻ ኢልካ ትስጎግ፣ ደንጊኻ ኢልካ ትቋየቕ፣ ወይ ታክሲ ዲኻ ኡበር ትትስእ እንድሕር ኮንካ ከምኡ። So you gonna understand tomorrow. By the way, ትራምፕ እዚ ናይ ቲክቶክ ባንድ ክገብሮ ተሓሲቡ ነበረ ምምሕዳር ባይደን። ትራምፕ he said ባንድ ኣይንገብረና ዝብል ሓበሬታታት ዘሎ። So ብዙሕ ነገር እዩ ዘሎ፣ ዳሕና ኣብቲ ናይ ፖለቲካ ከይንኣቱ። So ማለት so ኣይንፍራሕ ንክንሓትት፣ ክኢላታት ንክንሓትት ኣይንፍራሕ። እቶም ክኢላታት እውን they know እንታይ ኢሎም መልሱ። ዘይፈልጥዋ እንድሕር ኮይኖም no ኣይበፃሕክዋን እዚኣ፣ ንመን ሽሙ ሕተቶ እዮም ዝብሉካ። Simple ዘጋጥም እዩ፣ ዝበሃል እዩ እውን፣ እዚ ነውሪ እውን ኣይኮነን። ክኢልዋ እኳ እዩ። ዋ ደስ በለ ብዛዕባ ፖለቲካ ሓይትካያስ no, I don't have nothing ብዛዕባ ፖለቲካ ክብለካ ኣይፈልጦን ኣነ። ኣምና ፋይናንስ ተልካኒ ግን እወ ክሓትት ትኽእል። ካብቲ ፋይናንስ ከማን ዘይበፃሕክዎ ርእስቲ እንድሕር ኮይኑ no እዚኣስ ኣይበፃሕክዋን ኣይተመከርኩላን ግዜ ሃበኒ እየ ክብለካ ዝኽእል። ወይ ከዓ ሰርች ገይረ ክርዳእ ከም ዝኽእል I don't have any problem ንዓይ፣ ምክንያቱ ኣብቲ ዓውዲ ንሱ ክሳብ ዝሃለወ። So ኣይንፍራህ፣ ናብ ካልእ ኣይንቐይሮ፣ እቲ ቃና ናብ ካልእ ኣይንቐይሮ ኣሕዋት። We are a community, we are a people, we gotta grow together. ኣሕዋት ስድራ ሓደ ኢና ንሕና። Already ኣምላኽ ፀሊእልና ዶ ክንብሎ ተሰዲድና ኣለና ኣብዚ፣ right? ኣብዚ ከዓ ንሕና ብሓንሳብ ግሮው እንተዘይገርና፣ ብሓንሳብ ሓሳብ ንሓሳብ ሸር ተዘይገርና ንኩልና ዝኣኽለና ቦታ እዩ። USA ንኩልኻ ነዚ ኩሉ ዓላም ጠሪፍዎ ዘሎ እዩ ንኣብነት ማለት እዩ። ይኣኽለካ እዩ። ከም ኮሚኒቲ ንስኻ ሓቢርካ ክትከደሉ ዘይትኽእል ኣብኡ ሽግር ግን በቃ I have no idea። ትምህር ኢልካ ክትውፅእ ኢልካ ሓደ ነገር ክትገብር ኢልካ መፂኻ እቲ ሓደ ስቕ ኢሉ ቋሸካ፣ እቲ ሓደ ንስኻ ከዓ ከምኡ ተቋሾ፣ like ስልካ back and forth ትጋብር ነንሕድካ ማለት እዩ። We need ዓበይቲ፣ we need skills, we need ክኢላታት ነዚ ናህና ኩነታት። ኩሉ እቲ ሽግርና ምተፈትሐ። ብሕልፊ እዚ ኮሚኒቲታት ኣቑምናዮ ዘለና ኩሉ እቲ ዘለና ሽግር ምተፈትሐ። No ሓደ ወፂኻ እንድሕር ደስ በለ ከምዚ ከምዚ ኢሉካስ እስኻ ርኣየ ነቲ ዝበለካ ሸለልካ ኣይትሓልፎን እኮ፣ ደስ በለ ትምልሰሉ ንስኻ እምበር ከምዚ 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 ኢድካ ሓፍ ኣቢልካ። That is ኣብዚ እዩ ዘሎ። ስለዚ let's move together, let's work together. We need somebody ነዚ ኩሉ እዚ ቀሊሶም ክኣሊና ዝኽእሉ ኣያታት ዓበይቲ እንተሰሚዕናዮም ንሶም እውን መፂኦም ሞራል ምኾኑ። ንሶም ካይመፁ ንዓግቶም ኣለና፣ ንሶም ካይመፁ ነዋርዶም፣ ንሶም ካይመፁ ንፀርፎ። No ምሁራት እኮ የለውን ኣብ ፖለቲካ እኮ። ነቶም ምሁራት ንብሎም ብዛዕባ ፖለቲካ ተምሃሮ እንድሕር ወፂኦም ሓደ ነገር ተጋግዮም ወይ ከዓ ንስኻ ደስ ዘይብለካ ርእሲ ምስ ኣልዓሉስ እንድሕር ትፀርፎም ኮንካ፣ ንስኻ እንድሕር ተዋርዶም ኮንካ፣ why do they have to headache? No, they are not. እንታይ ድዎ they have their own life. ስለዚ no ክመፁ ኣለዎም ከዓ ይብለካ። Okay ክመፁ ኣለዎም፣ we have to respect them. እሶም ጋገ ከሎ yes ከመይ ጌርካ ኮሬክት ትገብሮም? You have to understand how to talk ንዖም። No ዶክተር መንሽሙ whatever ፕሮፌሰር መንሽሙ እዚኣስ ከምዚኣ ዶ ይመስለካ? Say this word መን ይፍለጥ ኢልካ እንታይ ኮንካ ካስኻ ተጋጊኻ ዶክተር ኢኻ በሃሊ ብለካ ነው። እንታይ እዚ ኮኔክሽን ወለካ ኮሚኒኬሽን ሎዝ ዝገብር ትብል ሽዑ። So let's get them expert ና respect that ማለት። Alright, yeah ናብ ካልእ ከይዳ መስለኒ ብዙሕ ናብ ካልእ እስኪ እቲ ማርኬት ሰንቲመንት ዝበሃል ኣሎ ኣሕዋት። እዚ እንታይ እዩ? እቲ ንሕና ከምዚ sometimes ፍርሒ ኣሎ። No ተስላ ንኣብነት 270 በፂሓ ነራ ለንቀነ፣ ሕጂ ሎም መዓልቲ 239 ኣላ። ትፈርሕ እሞ ትሸጦ፣ ሕጂ ትደሃል። No ንስኻ እቲ ኢሞሽናል ኣይትኾን። ን270 እንተ ነይራ ናብ 280 ምስ ኮነትካ ገንዘብ ምስ ረኸብካ ከዓስ ክትገዝእ ትኮይ። No ኣብዚ እዩ ዘሎ እቲ ምጉያይ my friend፣ ኣብዚ እዩ ዘሎ እቲ ምግዛእ። ሕጂ ኣብዚ ግን ኣብ ክንዲ ትገዝእስ እንታይ ትገብሮ? ትሸጦ ምስ ወረደት። No ዳውን ኮይና እንድያ፣ ሬድ ኮይና እንድያ፣ ቀያሕ ኮይና እንድያ፣ ከምዚ ኮይና ንክትሸጦ ትኮይ። ዋንታ ሱቕ በል፣ ዓቕሊ ግበር። እታ ማርኬት ብዛዕባ ፋንዳሜንታል ኣናላይስ ኣለካ ዶ ብዛዕባ እታ ማርኬት ሳ? እወለን ጅስት ርጋእ በል። እንተኽኢልካ ንዓባይ ሞር ኣብዚ ግዜ እዚ 70 ነይራ፣ 270 ነይራስ ናብ 80 እንተትኸይድ ነይራ ግን ክትገዝእ ኢኻ ትጎይ። No, that is gross. I know ኣይትግዛእ ማለት ኣይኮነን፣ ግን ኣብዚ ምስ ወረደ ትርበሽ፣ ተዕገርግር። Don't look even. እንድሕር long term investor ኮንካ don't open your app, just let that go. Sometimes የድልየካ every 3 months ድዩ every 6 months ከድካ ሪኦርጋናይዝ ትገብሮ ኣለካ። Maybe ተስላ 21% ግሮው ትገብር ኣላ፣ ሜታ ወይ ከዓ ፌስቡክ 11% ተዓብላ እንድሕር ትብል ኮንካ፣ መን እያ ሞር ፐርሰንት ተዓቢ ዘላ? 21 ተስላ እያ። ስለዚ ኣብ ሰዓት እዚ ኣብዚ እንድሕር ለሰይ 5,000 ኣለካ ኮይኑ፣ ኣብ ተስላ ከዓ እንድሕር 4,000 ኣለካ ኮይኑ፣ ናብ ተስላ ናብ ፌስቡክ ዝኸይድ ነበረ ገንዘብ ጠጠው ከተብሎ ትኽእል ኢኻ። እሱ 1% ክትባ ትኽእል ኢኻ። Then instead of ናብዚ ሽዑ ሞር ናብዚ ገንዘብካ ናብዚ ክኸይድ ይኽእል እዩ። So ንሳ ሞር ተዓብላ ኣብዚ ሰዓት እዚ ማለት እዩ። Just reorganize። ሽጦ ኣይኮነን እዚ፣ ሪባላንስ ግበሮ ኣይኮነን። No፣ እንታይ ዳ let's keep it። ነቲ ኢሞሽን ናትካ ብከምዚ ጌርካ ኢኻ ትቆፃፀሮ ማለት እዩ። So ብጣዕሚ እዚ ናይ ባዕልኻ ፐርሰናል ትወስዶ ስትራተጂ እዩ። ንሳ ኩሉ ሻዕ እቲ ናትካ ሪስክ ቶለራንስ ኣብ ግምት እቲኻ፣ ፋይናንሻል ጎል ናትካ ዕላማታትካ ኣብ ግምት እቲኻ ትኸዶ እዩ። The next video ሒዘያ ዝመፅእ እንታይ እያ? When to exit። መዓስከ ካብ ማርኬት ክትወፅእ ትኽእል? ሶሪ፣ መዓስከ ክሸጦ ትኽእል ካብ ማርኬት፣ ካብ ስታክ ማርኬት ከ መዓስከ ክሸጦ ትኽእል ዝብል ብኣ እውን ምስኣ ክትኸይድ እያ። ሕጂ እዚ ርኢኻ ክትገዝእ ኢኻ፣ እዚ ርኢኻ ከዓ ክትሸይጥ ኢኻ። ፅግዕ ኢልና እውን ክንመፅእ ኢና። ኣብ መጠቓለሊ ኣብ መወዳእታ ናይዛ ቪድዮ፣ I know somehow ናብ ገለ ዝኸድኩሉ ነይሩ። Excuse myself፣ yeah፣ ይቕረ ግበሩለይ። ድሓን ንሱ ምናልባት ተዘይተገደስኩምሉ ደስ ይብለኒ። Somehow ገሊኡ ይስሕበካ እዩ ምስቲ ድልየትን ካልእ ኣይኮነን። I just wanna be as a community to work together ንምባል እዩ። ምናልባት ናብቲ ክብድ ዝበለ ርእሲ ዝኸድኩሉ ነይሩ ክኸውን ይኽእል እዩ። So ኣብኡ ንእሽተይ ይቕረታ፣ ግን let's build it ourselves together. So ፅባሕ ምስ ዳዊት ካልኣይ ክፋል ክህልወና እዩ ብዛዕባ ፋይናንስ፣ ከመይ ጌርኩም እቲ ናይ ላውንድሪ ካበይ ገንዘብ ልቓሕ ክትረኽቡ ትኽእሉ፣ ካበይ ንረክብ ንኽእል፣ ከመይ ጌርካ ዝብል ፅባሕ ኢና ክላስ ክትህልወና ንሳ። ኣብ ናይ ፅባሕ ሳልሳይ ክፋል ምስ ዳዊት ኣለሃና። ብሓፈሻ ከመይ ጌርና ነታ ላውንድሪ ፅባሕ ክንገዝኣ ኢና፣ ገንዘብ ክንደይ የድልየና፣ 1,000 ዲ ዘለካ፣ 10,000 ዲ ዘለካ፣ 6,000 ዲ ዘለካ፣ ፅባሕ ክንገዝኣ ኢና። So thank you so much. ካልእ እቶም ከመይ ጌርና ኮንታክት ክንገብረካ ዝብል ፌስቡክ ሃይ በሉኒ ኣሕዋት፣ ክሰደልኩም እቲ ሊንክ ማለት እዩ። ኦኬ፣ ሓበሻ ኤዱኬሽን ዘለና ሓበሻ ወረ ተትቕይራ መምህር ብዙሕ ሰብ ምመፀ። ሓበሻ ኤዱኬሽን ዘላ ሳሚ፣ ሓበሻ ኤዱኬሽን ዘላ ሓበሻ ወረ ተተቐይራ ብዙሕ ሰብ ምመፀ ነይሩ። ኣብተን ኪኖ ወረ ካልእ ቁም ነገር ዘይብልና። Yeah, I agree that. Yeah, thank you, ሳሚ። So yeah, yes, guys, thank you so much. As I said, if we did something wrong, we have excuse. ገለ sometimes ስምዒት ተእትወካ እሞ እልይ ትብልኻ። Please, can you write your number, contact? Okay. እንታይ ኢና ንገብር መሲልካ ሰላሓ ወይ ከምዚ ውሑዳት ተምሃሮ ኣከባቢ ናይ 40 ተምሃሮ ጥራሕ ኢና ኣብ ሰሚስተር ነውፅእ። ምክንያቱ ላይፍ እየ ዝምህር ኣነ። ከምዚ ዕሹግ ብቪድዮ ጌርካ ኣይኮንኩን ዝህብ። መዓት ምስ ፐርሰናል ተመክሮ ናተይ ኣለኒ፣ ብስ ናተይ ዝተኣሰር ክሳብ ዝኾነ ብዙሕ ኣሎ ኪፕ ዝገብሮ። So ኣብ ውሽጢ 2 ሰዓት ኣብ ዓርቢ፣ 2 ሰዓት ሰንበት፣ 2 ሰዓት ቀዳም ክሳብ ዝኾነ ቪድዮ ሪከርድ ኣይኮነን ዘለኒ። ፓብሊክ እውን ሞር ኣይገብሮን እየ። ብውሽጢ ኣብዚ ሰሚዕኩም ብውሽጢ እንድሕር ሃይልኩምና ጆይን ክትገብሩ ኢኹም። So ኣብ ቀፃሊ ከመይ ጌርና ከነዕብዮ ንኩሉ ኦፐን ንገብሮ ክንሪኦ ኢና። Thank you so much. Thank you guys. I'll see you next video. All right, much respect. Love you all. Bye bye.